ህዝቢ ኤርትራ ዋጋ ምኽፋል የድልዮ ኣሎ። ንእሽተይ ዋጋ። ህዝቢ ኤርትራ ኣብ ውሽጢ ዘሎ ተጨኪኑ ኣሎ። መሪርዎ ኣሎ፣ ሓገዝ ይደሊ ኣሎ። እንታይ ኢና ክንሕግዞ? ዋጋ ናይ ገንዘብ፣ ዋጋ ናይ ግዜ ጥራሕ እዩ ዝሓተና ዘሎ። እኹል ዓቕሚ ሰብ ኣለና፣ እኹል ሰራዊት ኣለና። ወላ ሓንቲ ዓቕሚ የብሉን፣ ዝድግፎ ሰብ ከኣ የብሉን። ፈርዩ ጥራሕ ይነብር ኣሎ ህዝብና። ምስ ሰራዊትና ከመይ ንራኸብ? እንታይ ከነበርክት? ንኣብነት ኣነ ናይ ኣክሽን ሰብ እየ፣ ድልውቲ እየ፣ ብገንዘበይ ብጉልበተይ። ኣነ ንዓኹም 40 ድዮም 50 ድዮም ወተሃደራት ክንቃለስ ኢና ኢለ እንድሕር ኣምፂኤ፣ ብደረጃ ጀርመን ወይ ብደረጃ ዓለም መን ይሕግዘኒ? እንታይ ዓቕሚ ኣለኩም? ንስኹም ኩላኩም ናይ ከተማታት ኢኹም። ክንደይ ዓቕሚ ሰብ ኣለኩም? እንታይ ዓቕሚ ሰብ ኣለኩም? ብምንታይ ዝቃለስ ዓቕሚ ሰብኩም ክትፈልጡ ክትክእሉ ኣለኩም። ኣነ ምሳይ 40 50 ኣለውኒ። ካብቶም 40 50 ግን ሓሙሽተ ሰብ ጥራሕ ኢና መስዋእቲ ንኽንከፍል ዘለና። ሪል ማለት እዩ። ህዝቢ ኤርትራ ክቃለስ ኣይደልን እዩ። ነዚ ዘይንቡር ህይወት ከም ንቡር ዝወሰዶ እዩ። ስለዚ እቶም ናይ ኣክሽን፣ እቶም ክንቃለስ ንኽእል ኢና ትብሉ ርኸቡኒ፣ ሓቢርና ከኣ ህዝብና ነድሕን። ፍራይቡርግን ከባቢኡን፣ ከምኡውን ካብ ካልስሩወን ከባቢኡን ዝመፁ ብፆትና ኣለዉ። ስለዚ እዚ ለይቲ ተሲኦም ነዚ መንገዲ እዚ ክሳብ ኣብዚ ቦታ እዚ ናይ ምብፃሕ ዝገበርዎ ፃዕሪ ብጣዕሚ ዝምስገን እዩ። ስለምንታይ? ንሱ ከዓ ሓንቲ ናይ መጨረሻን ዘገድሰና ነገር ስለ ዘሎ እዩ። ንሱ ከዓ እዚ ቃልሲ እዚ መንእሰያት ዘልዓልዎ ጥራይ ዘይኮነስ፣ ሰያባት፣ ዓበይቲ ሰባት፣ ንሃገሮም ክሳብ ሕጂ ከይተሓለሉ ዝቃለሱ ዘለዉ ሰባት፣ ንሳቶም ዘልዓልዎ ሕቶ፣ ንሱ እውን ኣብ ቦትኡን መዕለቢኡን ክበፅሕ ስለ ዘለዎ ናይ ግድነት ነዚ ኢና ንቃለስ ንሕና። ስለዚ ንሕና ኣብዚ ክንቃለስ ከለና፣ ኣብዚ ንእሽተይ ክዛረቦ ዝደሊ ነገራት ኣሎ። ንሱ ከዓ እንታይ እዩ? ንኣብነት ወዲ ሰብ እንታይ ዓይነት ባህርያት ክውንን ከም ዘለዎ ስድራ ቤታውን ከባብያውን ኣተዓባብያ ወሳኒ ተራ ከም ዝፃወት ምሁራን ብምርምር፣ ዓበይቲ ከዓ ብተመክሮ ፈሊጦም እዮም። 99 ናይ ህዝቢ ኤርትራ ኣማኒ ወይ ኣስላም፣ ኣብ ሃይማኖት ኣስላም ይኣምን ወይ ሃይማኖት ናይ ክርስትና ይኣምን። እዚ ከዓ ካብ ቤትካ፣ ካብ ገዛኻ፣ ስድራኻ ክርስትያን ተዋህዶ እንድሕር ኮይኖም ተዋህዶ ኮይንካ ትዓቢ፣ ካቶሊክ እንድሕር ኮይኖም ካቶሊክ ኮይንካ ትዓቢ፣ ኣስላም እንድሕር ኮይኖም ከዓ ኣስላም ኮይንካ ትዓቢ። ኣብ ቤት ትምህርቲ ምስ ኣተኻ ትመሃሮ ነገራት ኣይኮነን። ሓደ ተደመረ ሓደ ቤት ትምህርቲ ኢና ተማሂርናዮ። ንናይ ሃይማኖትና ተኸትሎታት ግን ኣብ ቤት ትምህርቲ ኣይኮንናን ተማሂርናዮ፣ ሒዝናዮ ዝመፃና እዩ። ስለዚ በዓል ቅኑዕ ራእይ፣ ግሉፅነት፣ ፍትሓውነት፣ ተወፋይነት፣ ትብዓት፣ ህዝባዊ ወገንነት ክትውንን ዘይክትውንን ስድራ ቤታውን ከባብያውን ኣተዓባብያ ወይ ህንፀት ዝተፀልወ ምዃኑ ኣብ ፀብፃብ ብምእታው ነፍሲ ወከፍ ሰብ ኣብ ዝኣምነሉ ክዋሳእ ዘይጠሓስ መሰረታዊ መሰሉ ምዃኑ ብምቕባል ኤርትራውያን ኣብ ሃገራዊ ፖለቲካዊ ጉዳያት ዘለዎም ተሳትፎ ምግምጋም ቅኑዕ እዩ። ህዝብታት ኤርትራ ቅድሚ 91 ሕቶ ሃገራዊ ናጽነት ብምልዓል፣ ነዚ ድማ ብሓሳብን ብገንዘብን ብዓይነትን ብኣካል ተሳቲፎም ዝኸበረ ናይ ህይወት ዋጋ ከፊሎም ጸላእቶም ምብራሮም ግዴቶም ጥራይ ዘይኮነስ ዝፈጸምዎ ጅግንነታዊ ታሪኽ እዩ። ግዴቶም እዚ ኩሉ ጅግንነታዊ ስራሓት ሰሪሖም ክነሶም ብዘይ ዕረፍቲ ዘካይድዎ ዘለዉ ንስለ ክብረት ህዝባዊ ሓርነታዊ መሰላት ቅዋማዊ ትካላት ኣንጻር ዘቤታዊ ጸላኢ ዘካይድዎ ዘለዉ ቃልሲ እውን ቅኑዕ መተካእታ ዘይብሉ እዩ። እንተኾነ ሎሚ ሕቶን ቃልስን ዘይከም ናይ ትማሊ ናይ ራእን ንጹርነትን ውህደትን ትብዓትን ተወፋይነትን ዝጎደሎ ኮይኑ ኣሎ። ከም ኣሳሰይቲ ዝበዝሕዎ ውህደት ዝሰኣነ ዳስ፣ ፈተውቲ ነብሶም ማእከል ሰፈርቲ መደናገርቲ ብናይ ቃላት ኩርባ ዝዘርግዎን ዘበራብርዎን ዘኸርድድዎን ኮይኑ ኣሎ። ብቕዓት ዘለዎም ውፉያት ጽኑዓት መራሕቲ ስኢኑ ከኣ ኣብ ዕንይንይ ኣትዩ ይርከብ። ሃገር ከደን ወጽዓታት ኣብ ባይታ እናተራእየ ኣብ ክንዲ እቲ ወጽዓ ዝሓፀረሉ ውሁድ ሓሳብን ተግባርን ሒዝካ ምውፋር ምስምስ እናፈጠርካ ካብ ደንበ ደለይቲ ለውጢ ነብስኻ ብምግላል ቅኑዓት ተቓለስቲ ተስፋ ክቆርፁ፣ ሓፋሽ ኣንፈቱ ኣጥፊኡ ምስ ምሉእ ሓይሉ እናሃለወ ክንብርከኽ መላኺ ሓይሊ ከዓ ናይ ምቕናይ ተስፋታት ክዘርእ ዘሳስዩ ሃሱሳት ይረኣዩ ኣለዉ። ንኹናት ትልዓል ክበሃል ናበይ ስለምንታይ ከይበለ ንኣዘዝቱ ሆ እናበለ እናጣቕዐ ክወፍር በቲ ወሳኒ ኣካል እቶም ወሪሮምና ዝብልዎም ፈተውትና እዮም ዝብል ዜማ ኣብ ዝቕይሩሉ ድማ በቃ መሬት ሰላም ኮይኑ እዩ። ሰብኣይ ለቢሙ ናብ ነብሱ ተመሊሱ ሕረስ ሓረስታይ ንገድ ነጋዳይ ኮይኑ ድሕሪ ደጊም መንግስቲ ከምዚ ዘይገብረ ዝብል ሕቶ ቦታ የብሉን። ሰላም እዩ ዘድሊ ነይሩ። ሰላም ተረኺቡ ኣሎ። ምስ ኢትዮጵያ ብኣየር፣ ብመደባት፣ ብመሬት፣ ብቴሌፎን ክንራኸብ ተጀሚሩ ኣሎ ዝብል ናይ በለፅ ጎስጓስ ከዓ የካይዱ ኣሎ። ስለዚ ንሕና ኣብዚኣ ተኣኪብና ዘለና ነዘን ኩለን ዝበልናየን እዚኣተን ክንሕፅረን፣ ነቲ ኣብ ኣስመራ ዘሎ ጨቂኑና ዘሎ ሓይሊ ከዓ ካብቲ ዘለዎ ስልጣን ንኸነባርሮ እዩ። ስለዚ ኣብዚ ዘለኹም ኩልኻትኩም ኤርትራውያን ሓደራ ይብል። ንሕና ጓል ነገር እናምፃና ስቕ ኢልና ኮለል ኣይንበል። ኣብ ክንዲ ጓል ነገር ኣምፂእካ ኮለል ምባል ግን ዕርፊ ንሓዞ። ዕርፊ ሒዝና ከዓ ንድሕሪት ገፅና ይንጥምት። መታን ናብ ቅድሚት ገፅና ንክንከይድ። ስለዚ የቐንየለይ። እተን ከተማታት ከ ከመይ ኢለን ክቆማ ኣለወን? እንታይ እቲ ምቋም እንታይ ኣገዲሱና እንተኢልና፣ ሓደ ብሉፅ ዝኾነ ኤርትራዊ ንክንሃንፅ፣ ኤርትራዊ ፀገሙ ክንፍተለልና፣ ፀገሙ ድማ ንፈትሓሉ፣ እንደገና ኣሳታፊ ዝኾነ ኣገባብ ሽማግለ ወይ ኣመራርሓ ንክህልወና ሓደ ተመሳሳሊ ማለት እዩ። ስለዚ I think ክኣክል እዩ ማለት እዩ። ደስ ዝብል፣ ክብረት ይሃበለይ። ስለዚ ንዓኹም ሕጂ ሕቶ ተልዩኩም ሕቶ ክንምልስ፣ እቲ ሓደ ክተዘኻኽሮ ዝደሊ እንታይ እዩ? እዚ ኩሉ ሕቶ እዚ ንዓና ንኤርትራውያን እዩ። ፀገም ኣለና። ፀገምና ናይ ሓባር እዩ። ናይ ሓባር ፀገምና ከዓ ኣብ ሕብረትና እዩ፣ ኣብ ሓድነትና እዩ። ሓድነት ተዘይብልና ዓወት ክመፅእ እዩ፣ ተዓወት እዩ፣ ግዜ ክወስድ እዩ። ስለዚ ንዓና ዘለና እዩ ሕብረት እዩ። ኣብ መንጎና፣ እዚኣ ግን ሓንቲ ክደግማ ዝደሊ፣ ኣብ መንጎና ዝፈላሊ ፀላኢና እዩ። ሎሚ ዝኾነ ሰብ እንታይ ክዝምር ኣለዎ? ሓድነት። በዚ እዚ ኢሉ ዝዛረብ እዚ ኤርትራዊ ሓድነት ክበትኽ ዝደሊ ኤርትራዊ ሰብ ካብ ዘይኮነ። ክብረት ይሃበለይ። ንገዛእ ርእሱ ናይ ነዊሕ ህይወት ኣብዚ ተቃውሞ ደንበ ማለት በቲ እሱ ዝኣምነሉ ዕላማ ነዚ ዝኸይድ ዘሎ ስርዓት ግን ንክቃወም ኢሉ ዝተበገሰ ነይሩ። ድሕሪኡ እውን ድሕሪ 2001 ናይ ሲቪክ ምንቅስቃሳት ወይ ሲቪክ ሶሳይቲ ዝበሃል ምትእኽኻባት እውን ጀማሚርና ማለት እዩ። ኣብዚ እውን እቲ እዋንቲ ምናልባሽ ውፅኢታዊ ነይሩ ክኸውን ይኽእል ወይ ከዓ ቁሩብ ትንፋስ ዝህብ ነይሩ ክኸውን ይኽእል። ከይዱ ከይዱ ግን ኣብ ኣተሓሕዛ ናይቲ ኣገባብ ኣቀላልስኡ ዕቱብ ስለ ዘይነበረ ግን እናተዳኸመ እናተዳኸመ ከይዱ ክልቲኡ እዚ ኣካላት እዚ ማለት እዩ። ሕጂ እውን ዘሰይ ምእንቲ እቲ ግዜ ክንቁጥብ እዚ ናይ ይኣክል ዝመፅእ ዘሎ ዕቱብ ማለት ኣብ እንታይ እቲ ናቱ ታርጌት ነየናይ ከ ክእክብ ዝኽእል ብኸመይ ኣገባብ ከተሓዞ ይሓይሽ? ነዚ ብዝያዳ ብዝያዳ ኣብ ዝተካይድዎ ኣኼባ ብዕምቀት ተዘራሪብኩም ኣካቢ ናይ ነዊሕ ጠማቲ ዝኾነ ኣገባብ ኣቀላልሳ ክንጥቀም ስለ ዘለና እዩ። እዚ እንታይ ሕጂ እዚ ናይ ይኣክል ንብሎ ዘለና ኣብዚ ድዩ ከብቅዕ? ብይኣክል ድዩ ወይ በዚ ዝጥቀስ ዝነበረ ከምዚ ስለ ዝበለ ከምዚ ስለ ዝኾነ ኢልና ብኡ ዲና ክንውድኦ? እዚ ዘይኮነ ሕጂ ናይ ነዊሕ ዕላማ ክሕዝ ክኽእል ኣለዎ። እንታይ እቲ ናይ ነዊሕ ዕላማ? ሓደ እዚ ኩሉ ንዓና ግዳይ ናይዚ ጉዳይ ገይሩና ዘሎ ሓደ ብኩራት ኣብ ህይወት ናይ ሃገርና ነይሩ እዩ። ንሱ ኸዓ እንታይ? ሓደ ሓያል ዝኾነ ህዝባዊ ውደባ ስለ ዘይነበረና፣ ንዝኾነ ተረኽቦታት ዓገብ ክብል ዝኽእል ኣካል ዝተወደበ ህዝቢ ስለ ዘይነበረና። ገለገለ ንምጥቃስ ንምሳሌ ድሕሪ ኣብዚ ናይ ነፃነት ሓደ ሕጂ ንዛረበሉ ጉዳይ ናይ ውድባት ሓሸውየ ኣየድልየናን ኢልና ጥራሕ ኢና ንዛረብ ንሕና። እዚ ሕጂ ከም ውሳኔ ህዝባዊ ግንባር ሓርነት ኤርትራ ኣብ 87 ዘሕለፎ ውሳኔ ነይሩ እዩ። ብዙሕነት ናይ ሰልፊ ኣሚኑ ንዕኡ ከዓ ዝተቓለሰ ድሕርቲ ናይ ነፃነት ምዕዋት ከዓ ንዕኡ ንኸተግብር ከዓ ናቱ ሓላፍነት እዩ ነይሩ። እዚ ኣካል እዚ ግን፣ እዚ ተጋዳላይ እዚ ግን ስለምንታይ ከምኡ ይበሃል ኣሎ ኢሉ ግን ሓደ ድምፂ ዝሃበ ማለት ብዓውታ ዝሰማዕናዮ ነገራት የለን ማለት እዩ። ስለዚ እዚ እንታይ እዩ ዘርእየና? ሓደ ብኩራት ነቲ ክንሰርሖ ንደሊ ዓገብ ዝብል ሓደ ሓያል ዝኾነ ውደባ ዘይምህላውና ማለት እዩ። ድሕሪኡ እዚ ናይ ቅዋም ናይ ገለ ንብሎ ይቕጽል ማለት እዩ። ዋላ እዚ ናይ G13 ኢልና ንዛረበሉ ናይ ህዝቢ ሕቶታት ይሕተት ነይሩ። ነቲ ናይ ህዝቢ ሕቶታት ግን ህዝቢ ጠጠው ኢሉ ንዑ ኣይፋልኩምን ክብል ዝኽእል ኣካል ግን ኣይረኣናን። ስለዚ ኣብቲ ውሽጢ ቃልሲ እውን ዝነበርናሉ ግዜ ከም ተጋደልቲ ኮይንና፣ ኣነ ኣባል ናይ ተጋድሎ ሓርነት ኤርትራ እየ ነይረ። ክስለፍ ከለኹ ንተጋድሎ ሓርነት ኤርትራ ኢለ ኣይኮንኩን ተሰሊፈ፣ ንነጻነት ኤርትራ ኢለ እየ ተሰሊፈ። እዘን ክልተ ውድባት ግን ናታተን ቅዋማት ነይርወን እዩ። ብጉባኤ መልክዕ ድየን ዘቑምኦ ወይ በተን ዘቖመአን ሰልፍታት ድየን ዝመሓደራ ብአን ነይሩ። እዘን ዝመጻ ሓይሊ ከኣኒ ናተን ጉዙኣት ወይ ናይቲ እሰን ዝሓንጸጽኦ ሕጋጋት ናተን ጉዙእ ኮይኑ ከም ዝኸይድ ይኸይድ ነይሩ። ስለዚ እዚ ሓደ ከም ተመክሮ እውን ክንወስዶ ይግበኣና። ኣብዚ ሒዝናዮ ንኸይድ ዘለና እዚ ኩሉ ዝጥቀስ ነበረ ሕጋጋት ናይዚ ዝቖም ዘሎ ናይ ይኣክል ምትእኽኻባት ማለት እዩ። እሱ እዚኣ ሕጂ ከስምረላ ዝደሊ ነቲ እሱ ዝውክሎ ኣካል ናቱ ኣካል ናይ እምበር ናይ ሙሉእ ህዝቢ ኤርትራ ወይ ከዓ ናይ ሙሉእ ተቐማጣይ ናይ ጀርመን እዚ ሕጋጋት እዚ ኣብዚ ተገዚእኻ ኺድ ዝበሃል ከይበሃል በርከ ይመጽእ ስለ ዝኾነ ነዚታት ክትጥንቀቕሉ ይላበወኩም። ብጀርመን ደረጃ ተሪእናዮ ናይ ቀረባ ክንዛረብ ይሓይሽ። ኣብዚ ዝተፈላለየ ምትእኽኻባት ኣሎ መስለኒ። ዝተፈላለየ ማሕበራት ናይ ሜድያ ክቖማ ክእላ፣ ናይ ሞያውያን ክቖሙ ክእሉ፣ ገለ ክቖሙ ክእሉ። እዚ ንገዛእ ርእሱ ኣካል ናይዚ ይኣክል ስለ ዘይኮነ ኣይናህናን እዩ ዝበሃል ነገር ከይንጥቀም እዚ ሓደራ ማለት እዩ። ምኽንያቱ እሱ እውን ብመንገዱ ይኣክል ይብል ከም ዘሎ ኣብ ግምት ከነእትዎ ኣለና። ይኣክል ንሓደን ሓደን ዝምልከት ዘይኮነ፣ እቲ ዝሰፍሐ ህዝቢ ይኣክል ክንብሎ ክንክእል ኣለና። ሓንቲ እታ ጽብቕቲ መደባትኩም ሒዝኩማ ዘለኹም፣ ሓንቲ ናይ መጽናዕቲ ናይ ክኢላታት ወይ ከዓ ናይ ምሁራት ይኹኑ ናይ ሰብ ዓቕመኛታት ትብል ኣላ። እዚኣ እታ ዝዓበየት ናይ ብሓቂ ከተስርሕን ውጽኢታዊ ዝኾነ ስርሒት ክትሰርሕ ትኽእል እያ። ነጻነት ኤርትራ ዝተዋሕሰ ህዝባዊ ግንባር ብረታዊ ስጉምቲ ደኣ ይፈጽሞ እምበር፣ ብምሉኡ እቲ ህዝቢ ህዝባዊ ግንባር ከም ዝስለፍ ገይርዎ እዩ። ኣነ ንምሳሌ ኣባል ናይ ህዝባዊ ግንባር ኣይነበርኩን። ኣብቲ ጉዕዞ ናይ ቃልሲ ግን መጺኡ ባዕሉ እቲ ውድብ ማለት እዩ፣ እቶም ናይቲ ንነጻነት ኤርትራ ውሑስ ክገብሩ ኢሎም ዝቃለሱ ነበሩ ኣካላት ኣብ ገገዛና መጺኦም ነቲ ገለ ገለ እቲ በርክቶና፣ እቲ ዓቕምታትና ከነበርክት ከም ዘለና የጓሳጉሱና ነይሮም። ብኡ መሰረት ከኣ ኣብ ኩሉ ቦታታት፣ ኣብ ኩሉ ኩርናዓት ዓለም እንተ ደኣ ኸይድና፣ ከም ሽማግለ ኮይኑ፣ እዚ ኩሉ ጎስጓሳት ኣብ ግዜ ቃልሲ፣ ናይ ፕሮጀክትታት፣ ናይ እዚ ዓንቶ ዝጥቀስ ነበረ፣ ናይ ባጽዕ ይኹን ናይ ገለ ወዘተረፈ፣ ኣባል ናይ ህዝባዊ ግንባር ኣየካይዶን እዩ ነይሩ። በቲ እሶም ዝመልመልዎ ሃገራውያን ስለ ዝኾኑ፣ ስለ ዝኾንና ኩልና ንዑታት ነጓሳጉስ ነይርና። ብዓብዩ እውን፣ ብዓብዩ ንተጋድሎ ሓርነት ኤርትራ ካብ ሜዳ ኣውጺእዋ ከብቅዕ ንሱዳን፣ እቲ ኩሉ ኣባል ዝነበረ ሓያል ዓቕሚ ዝነበሮ ተሰዲዱ ብስደት ኣብ ዝነበረ ንዓኣቶም እውን ረኺቦም ተዋሳእቲ ናይቲ ኣብ ህይወት ናይ ነጻነት ኤርትራ ከም ዝገብሩ ገይርዎ፣ ብኡ መሰረት ከኣ ክንዕወት ክኢልና ማለት እዩ። ስለዚ እዚ ናይ ኣክል ከኣኒ ዓቕሚ ሰቡ ክፍትሽ እቲ ናይ ብሓቂ፣ ናይ ብሓቂ ወሳኒ እዩ። ኣነ እዚኣ ዝመሰጠትኒ እያ። እስማዒል ዝዝከረኒ ኣብዚ ተኣኪብና ዝነበርና ኣብዚ ናይ ቦታና ካብተን ክጠቒስወን ዘን ሽዱሽተ ነጥብታት እታ ስሒባ ዝማረኸትኒ ሽዑ እውን ተዛሪበላ እየ። ምኽንያቱ ዓቕሚ ሰብና ክንፍትሽ ክንክእል ኣለና። ዓቕሚ ሰብና እንድሕር ንንጽል ኮይንና፣ ኦረዲ ንጽላት ኢና፣ ኣባና ውሱን ኮይኑ ክተርፍ እዩ ማለት እዩ። ስለዚ እቲ ግዜ ክንጥቀመሉ ክንክእል ኣለና። ልዕሊ ኩሉ ኸኣ እዚ ምውዳባት እዚ ኣብዚ ጥራሕ ተሓጺሩ ዝተርፍ ዘይኮነ፣ ዝበልክዎ ምስዘን ኩለን ተኣኻኺበን ተጠርኒፈን ዝኸዳ ኣካላት ምስአን ናይ ቀረባ ርኽክባት እናተኻየደ ክኸይድ ኣለዎ። ሎሚ ተቓዋማይ ደጋፋይ ዝበሃለሉ ሰዓት ከም ዘየለ እዚ ብመትከል ጸኒዑ ክሕዞ ክኽእል ኣለዎ። ሓደ ጸላኢ ኣለና። ምናልባሽ ምልካዊ ገለ ንብል ኢና ዘለና፣ ንብል ኔርና ቅድሚ ሕጂ። ናይ ብሓቂ ምልካዊ ድዩ እዚ? ምልከኛታትሲ፣ መለኽትሲ ኣብ ንሃገሮም ኣትሊስትስ ይኾኑ እዮም ገለ ዝበሃለሉ እዋናት ነይሩ እዩ። እዚ ግን መላኺ ኣይኮነን። እዚ ብመደብ ንውድቀት ሓንቲ ፌልድ ስቴት ንኽገብራ ነዛ ሃገር እዚኣ ካብ መበገሲኡ፣ ካብ መፈለምቱ ዓንቶ ጠቕስዎ ነይሮም፣ ካብኡ ተበጊሱ ዝሰርሓሉ እዩ። እቲ ኣሎ ዝበሃል ዓቕሚ ንዕኡ ከገልግሎ ዝኽእል ውሽጣዊ ሕግታት ነይርዎ እዩ። እቲ ሕግታት እንታይ እዩ ዝብል? ዝኽንትፍ፣ ዝቖርጽ፣ እንተተኣሲሩ ከዓ መፂኡ ዝሓትት መሰል ከም ዘይብሉ እዩ ዝገልፅ ነይሩ። እዞም ኩሎም ዝተኣስሩ፣ እዞም ኩሎም ዝሞቱ፣ እዞም ኩሎም ብኡ እዮም እናተሰጋገሩ ከይዶም። ምኽንያቱ በቲ ሕጊ እቲ ተቐይዶም ስለ ዝኸዱ ማለት እዩ። እታ ሕጊ ትቕይደካ፣ ብኣ መሰረት ከዓ ተመሊስካ ክትሓትት ከዓ መሰል የብልካ። ሰብኣያ ኣብ ቤት ማእሰርቲ ዘሎ ሰበይቲ ዝኾነ ስለ ኣበይ ኣሎ ሰብኣያ ኢላ ክትሓትት ኣይግባእን እዩ። እቲ ሕጊ ይፍቅድ እዩ። እንተ ደኣ ከምኡ ኢላ ሓቲታ፣ ንሳ እውን ኣብታ ቤት ማእሰርቲ ክትኣቱ እያ። ስጋዕ ከምዚ እዩ እቲ ክስታይ ማለት እዩ። እዚ ክገብር ከሎ እንታይ ንምብጻሕ እዩ ዝገብሮ ነይሩ? ነዛ ሕጂ በጺሕዋ ዘሎ ብክልተ እግሩ ረጊጹ ከም ድላዩ ኣብ ዝረግጸላን ኣብ ዝኾነ ዓዲ ከይዱ ኣነ ከምዚ ኣነ ከምዚ ዝብለላ ደረጃታት ንክትበጽሕ ዓቕሚ ሰብና እንዳደሃኸ ሓንቲ ውድቕቲ ሃገር ገይሩ ከም ድላዩ ዝእዝዛ ሃገር ንክፈጥር ኢሉ ዝገበራ እዩ። ኣብ መወዳእታ ከዓ ተዓዊትላ ተበልና እውን ንጋገይ ንኽእል ኢና። ምኽንያቱ ሎሚ ሰብ ተቐቲሉ ኣበይ ኣሎ ኢሉ ይሓትትን እቲ ኣባሉ ዝበሃል እውን ኣባል ህዝባዊ ግንባር ወይ ተደናጋፂ ንብሎ እውን ከይዱ ዓው ኢሉ ዘዝደለዮ ኣብ ሰሙን ሰሙን ደደለዮ ከይዱ ክዛረብ ከሎ ስለምንታይ ከም ዝዛረብ ኣሎ ክብል እውን ኣይከኣለን። እንታይ ዘርእየና እዚ ኣብቲ ህዝቢ እውን ሙሉእ ሓይሉ ወዲኡ ከም ዘሎ ዘርኢ ተርእዮታት እዩ ማለት። ስለዚ ነዚ ርኢና ሓንቲ ውድቕቲ ሃገር ፌይልድ ስቴት፣ እዛ ፌይልድ ስቴት ከዓ ንኹልና ኣባል ተደናጋፂ ደጋፊ ገለ ዝበሃል ዘይኮነ ንኹሉ ዜጋ ዝምልከት እያ። እዚ ሰብ እዚ በዚኣ እንተኸይድና እንተቐፂልና ከዓኒ ፅባሕ ንግሆ ዋላ ነዞም ዘለዉ መናእሰይና መርሰ መርስ ገይሩ ኣብ ዕዳጋ ኣውሪዱ ዶላራቱ እንዳኣከበ ተዋጊኦም እንዳማቶም ሃገር ከም ዝከላኸሉ ክገብሮም እዩ። ንወላዲ ከምቲ ኩልኩም ትፈልጥዎ ንስኻትኩም ኣበይ ኣሎ ተባሂሉ ኣብ ብደንከል ኣሎ፣ ብሳሕል ኣሎ፣ ብናቕፋ ኣሎ እንዳተባሃለ ህይወቱ ግን ኣብ ካልእ ዝሽየጥ ንኩናት ዝግዛእ ኣካል ክህልወና እዩ። ስለዚ ሓቢርና ብንቕሓት ነዚታት ክንምክቶ ሓደራ እየ ዝብል ማለት እዩ። እዚ ክብል ካልእ ኣብቲ ክስታይኩም ጥራሕ ለበዋታት እዩ ማለት እዩ። ኣነ ኣብዚ ህይወትና ንሪኦ ጉዳያት ኣሎ። ገለገለ ዘየድሊ ኣብቲ ህዝቢ ኣትዩ ንኽንካታዓሉ ኢሎም ገለ ዓቕመኛታት ዘለዓዕልዎ ነጥብታት ኣሎ። ካብ ከምዚ እውን ክንቁጠብ። ገለገለ ንምጥቃስ ንምሳሌ ብዛዕባ ጉዳይ ቅዋም ገለ ኣካል ኩሎም ምሁራት እዮም፣ ዓቕሚ ኣለዎም፣ ነዚ ስርዓት እዚ እውን ክወድቕ ዝቃለሱ ሰባት እዮም። ገለ ኣለዉ ንምሳሌ እዚ ናይ 97 ቅዋም ክትግበር ኣለዎ ኢሎም ዝዛረቡ፣ እቶም ገለ ከዓኒ ኖ ኣይፋሉን እዚ ንኹሉ ክውክል ኣይክእልን ኢሎም ዘብሉ ኣለዉ። እዚ ከም ዝኣምሰለ ኣብ ውሽጥና ኣትዩ ከም መካትዒ ክንጥቀመሉ ዘይኮነ፣ እዞም ሰባት እዚኦም ከም ንጹሃት፣ ከም ምሁራት፣ ከም ተቓለስቲ ክልቲኦም ብሓንሳእ ኮፍ ኢሎም ነቲ ንድፍቲ ነዲፎም ናይ ሓደ ሓባራዊ ርድኢት ገይሮም ንዓና ከምፁልና ከሎ ሓደ ዓቢ ጸጋ ስለ ዝኾኑ ከምኣ ክገብሩ ከም ዘለዎም ክንደፍኦም ኣለና። ካልኣይ እዚ ድሕሪ ውድቀት ስርዓት እዚ ከምዚ ከምዚ ክኸውን ኣለዎ ዝብል ኣስተምህሮታት እውን ዝተፈላለየ ዝመጽእ ኣሎ። እሱ እውን ሕጂ ግዜ ድዩ እሱ ዲና ንደሊ ዘለና ወይስ እዋናዊ ሕቶ ኣለና እዩ? ነዛ ድሕነት ሃገር እዚኣ ንምውሓስ ክንገብር ድዩ ዘለና ወይስ ኣብኡ ኣቲና ሕጂ ክንካታዕ ኢና? እዚ ንገዛእ ርእሱ እቶም ከምኡ ዓቕሚ ዝወነኑ ሰባት ነዚ ዓቕምታት እዚ ኣወሃሂዶም ብዝተዋሃደ መልክዕ ብናታቶም ዝተቐበለ ነገር ኣምፂኦም ከነፅንዖ ክገብሩልና እውን ብጣዕሚ ፅቡቕ እዩ ይብል ማለት እዩ። ስለዚ እዚታት ኣብ ክስታይ ርኢና ካልእ እቲ ሓደ ጸጋ ዘሎ ሕጂ ኣብዚ እዋን እዚ ከምቲ ኩልና ንሪኦ ዘለና ኩሉ ህዝቢ ዓጢቑ ኣሎ። ብፍላይ እዚ ናይ ፖለቲካ ውድባት ዝበሃል ከዓኒ እንተ ደኣ ኣብዚ ሜድያታት ንከታተሎ ኢና ኮይና፣ እንተ ደኣ ኣብ ዝኾነ ንርኢ ኢና ኮይና፣ እዚ ዝነበረ ህይወት ሕጂ ከም ታሪኽ ንዛረበሉ ንስልጣን ዓንተው ንብል በሃል ነይሩ። ብመሰረቱ ትርጉሙ ንሱ እዩ እቲ ትሕዝቶታቱ። ግን ውድባት ንገዛእ ርእሰን ካብዚ ከምዚ ወፅኤን ኣብዚ ድሕነት ሃገር ንኽዓጥቃ ምስቲ ህዝቢ ተበጊሰን ከም ዘለዋ እዚኣ ከበስር ይፈቱ። ምኽንያቱ ብልቢ ኸኣይ ብሓቂ ኸኣይ እዚ ስለ ዘሎ ሕጂ ናይ ኩልና ምትሕቑቓፍ እናመፀ መፅእ ስለ ዘሎ ክንዕወት ኢና። ኣብ ሓፂር እዋን ከዓ ክዛዘም እዩ እቲ ጉዳይ ዝብል እምነት ኣለኒ። ቴንክ ዩ የቐንየለይ። በኹሪ ዝኾነ ግዜ ተርእዮ እዩ እዚ ሎሚ ርኢናዮ ውዒልናዮ ዘለና። ግዝያዊ ኣወሃሃዲት ሽማግለ ኣብዚ መፂኹም ኣኼባ ንክትገብሩ ክልተ መዓልቲ እሞ ከዓ ምስ ህዝቢ ደለይቲ ፍትሒ ኤርትራውያን ኣብ ስቱትጋርትን ከባቢኣን መፂኹም ክትራኸቡ ምስ ሽማግለ ናይ ስቱትጋርትን ከባቢኣን ደለይቲ ፍትሒ ተላዚብኩም ብሓፂር ግዜ ከምዚ ዝኣመሰለ ኣኼባ ምግባሩ ዕዉት ኣኼባ ከመጉስ ከመስግነኩም ይፈቱ። ኣብቶም ኣዋሃድ ሽማግለ ዝቐረብኩም ብማዕረባ ዝተገልጸ መግለጺ ንኡድ ዝኾነ ብሓውና ገጣማይ ዝተዋህበና ግጥሚ ምኽሪ ዝሰማዕናዮ፣ ብዶክተር ዘርኣብሩኽ ዝተዋህበ መግለጺ ኣሚቼ ኢልዋ ንነብሱ፣ ግን ስም ጥራይ እምበር ካብ ኩልና ንላዕሊ እኳ ንሱ ትግርኛ ይመልካ። ከምኡውን ብሃብተማርያም ወይ ዶክተር ሃብተማርያም መስለኒ ዝተዋህበ መግለጺ ኩሉ ርኢናዮ። ብሓቂ ዘሐጉስ ነገር እዩ፣ ተስፋ ዝህብ ነገር እዩ። እሞ እታ ሓንቲ ኣነ ክሓታ ዝደሊ ግን ንኸባቢና ክንርኢ ከለና ከም ሓደ ሃገር ጀርመን ብጣዕሚ ደንጉይና ኣለና ኣብዚ ጉዳይ እዚ። ኩልና ከም ንከታተሎ ዘለና ሲ ኣብ ኣሜሪካ ድዩ ኣብ ዓዲ እንግሊዝ ድዩ ክሳዕ ትማሊ እውን ኣብ ስዊዘርላንድ ነናይ ሃገሮም ባይቶ ኣቑሞም እዮም። ንሕና ኸዓ ብግዝያዊት ኣወሃሃዲት ሽማግለ ኢና ናብዚ ደረጃ እዚ ክንበጽሕ እሞ እታ ግዝያዊት ትብል እኳ ኣይፈትዋን እየ ኣነ ብመሰረቱ። ምኽንያቱ 29 ዓመት ተገዚእና፣ 28 ዓመት ተገዚእና ብግዝያዊ መንግስቲ ኤርትራ። ስለዚ እታ ግዝያዊት ትብል ከተብቅዕ ቀልጢፍኩም ብዝተኻእለ መጠን ምስቲ ተን ካልኦት ሃገራት በጺሐንኦ ዘለዋ ሕጂ ኣብ ባይቶ ናይ ሃገር ካብኡ ሓሊፉ ኸኣ ክቕጽል ዝኽእል ናብ ባይቶ ዓለም ለኻዊ ንኽንኣቲ ናይ ብሓቂ ናይ ብሓቂ ኣጸቢቕኩም ክትጽዕሩን ቀልጢፍኩም ከተሳልጥዎን እላቦን ሓደራ ብልን፣ እዚ ወደሓንኩም የቐንየልና። የቐንየልና። ለበዋ እያ። ካልኦት ደሪብኩም ትዛረባ ማለት እዩ። ሓራይ። እታ የንዲ፣ ሕጂ እውን፣ ካልኣይ መዘኻኸር ማለት እዩ። ይምላእ ኣሎ፣ ኦፊሻሊ ይምላእ ኣሎ ማለት እዩ። ስለዚ ንሱ ክትረኽብዎ ስለ ትኽእሉ፣ ናይ ግድን ኣይኮነን ሄንዲ ክትብሉ። ሄንዲ ተዓጺኹም ወይ እውን ትምላእ ተቋሪጽኩም ዝበለጸ እዩ። ሕራይ ግርም፣ መጀመርያ፣ ሽመይ ተስፋይ ተኽለ ይበሃል። ነታ ንሕና ንስኻትኩም ጥራሕ ዘይኮንኩም ክትነግሩና ሲ፣ ንሕና እውን ክንነግር፣ ምኽንያቱ ኣይንፋለጥና ኩልና። ካልእ ክላበዎ ዝደሊ ኤርትራውያን፣ ካብቲ ዘለና ደረጃ ናይ ትምህርቲ ብሳንጓ ቀዲምና እከለ ተባሂለስ ሳንጓ ኣይከኣን ይብልና። ደረጃ ትምህርቲ ኢንጂነር ድዩ ዶክተር ድዩ ዶክተር እከለ ኢንጂነር እከለ ኢልኩም ክትጽውዑ ካብ ሕጂ ክላበወኩም ደሊ። ምኽንያቱ እዚ ሓደ መለለይን ሓደ ስራሕን እዩ። ከም ደረጃ ምንጋርሲ ከምዚ ሕፍረት ኮይኑ ስለ ዝስማዕ ብሳጓ ትኸውን ኩሎም ብሳጎም ነገርኩም ነርኩም ማለት እዩ። ኣሚቸ ኢለ ሕጂ ኣብ ክንዲ ዶክተር፣ ኣብ ክንዲ ኣሚቸ ዶክተር እከለ ይበሃል ዝብል በልጽ። ናይ ኣነት ትምክሕቲ ገይሩ ስለ ዘብል ብኸምኡ ስለ ዝተለምደ እዚታት ክተርፍ ኣለዎ ይብል ደልየ። ካልእ እንቋዕ ደሓን መጻእኩም፣ ነዚታት ንምምጻእ። እቲ ካልእ እቲ ሽማግለ፣ ከም ሽማግለ፣ ግዝያዊ ሽማግለ፣ ናይ ብሓቂ እቲ ስራሕ ጽቡቕ ተራኺብና እንታይ ንግበር ተባሂሉ ዝተገብረ፣ ስራሕ ምዃኑ ማለት እዩ። እቲ ተሪፉ ዘሎ ዕማም ከኣ ናይ ኩልና እዩ። እቲ መሰረት ታሕቲ ዝመጸ እዩ። ይኣክል ሎሚ ይኮነ ተጀሚሩ፣ ከም ሓቂ ኣብ ብረታዊ ቃልሲ ተጀሚሩ እዩ። ይኣክል ኣብ ተጋድሎ ሓርነት ኤርትራ ፋሉል ተባሂሎም ተጸፊዖም እዮም። ይኣክል እዩ ስለ ዝበሉ እዮም ነይሮም። ግጉይ መገድን ግጉይ ኣካይዳታት ዝነበረ። ኣብ ህዝባዊ ግንባር ይኣክል ስለ ዝበሉ ኣብ 73 ተቐጺሎም እዮም። ይኣክል ኣብዚ ስለ ዝበሉ። ድሕሪ ናጽነት ኣድማ ናይ ተጋደልቲ ቀሊል ኣይነበረን። ይኣክል እዩ ነይሩ። ሰብ ግን ኣይሰምዐን፣ ህዝቢ ግን ኣይሰምዐን። ኢሳያስ ቀጣፍን ሰራቕን ምዃኑ፣ ዘይሃገራዊ ምዃኑ ተነጊሩ እዩ። ሰማዒ ግን ኣይረኸበን። ምኽንያቱ ሓቂ ውሒጥና ዝያዳ ሓይሊ ኣብ ዘለዎ ስለ ንድህብ እዩ። ነዚ ናይ ይኣክል ከኣ ድሕሪ እውን ድሕሪ 2000፣ ናይ G13 ክጥቀስ ይከኣል እዩ። ኣድማ ናይ ማይ ሓባር ዋላ ፖለቲካ ኣይኹን እምበር ማሕበራዊ ጽውዒት ከምዚ ብኡ ከዓ ተምጽኦ ለውጢ እዚኦም ተሃሪሞም እዮም። ኣካል ናይ ህዝባዊ ግንባር እዮም እዚኣቶም። ተረፍ መንካዕ ተባሂሎም ዝኣተዉ፣ ድጉላት ገለን ተባሂሎም ሳጓ ተሸኪሞም ዝኣተዉ፣ ነዚ ኩሉ ኣብ ህዝብና ኣቲና፣ ምስ ህዝብና ኣቲና ክንገብሮ ኣብ ዝበሉ፣ ልዕሊ ቅድሙ ግን ኣድማ እዩ ነይሩ፣ ኣድማ ናይ ተጋደልቲ። ከም ሓቂ እንድሕር ኮይኑ ኤርትራውያን፣ ኢሳያስ ኣድማ ናይ ተጋደልቲ ዝዘርዓሎም ዘሰንበዶም ዝነበረ፣ ሓቆም እዮም ኢሉ ኣጣቒዑ፣ ኣብ ሰንበል ከይዱ፣ ዝእረም ሰኣነ ዕሸልነት እዩ። ካብዚ ዝኸፍእ ጸርፊ የለን። ሓቆም ክብል ከሎ ዕሸላት ክብል ከሎ ህዝቢ ኤርትራ ዋ ትማሊ ትማሊ ሓቆም ትብል ነርካ ሲ ደቅና ክብል ነይርዎ ኣይበለን ኩሉ እቲ ዝበዝሕ ማለት እዩ። ስለዚ እንታይ ክብል ደልየ፣ እቲ ድኽመታት ናታትና ሕጂ ኣብቲ ናይ ይኣክል ግን ኣብኡ ንምፃእ ኣብዚ ናይ እዋን ኣብዚ ናይዚ ሕጂ ክንመፅእ፣ እኩብ ድምር ናይ ኩሉ ኮይኑ ክርዳድ ናይ ዘርኢ ላዕሊ ኮይኑ ስለ ተራእየ ኢሳያስ ናይ ብሓቂ ዲክታተር ዘይኮነ ዓማፂ ዘይኮነ ሕቡእ ሓምሻይ መስርዕ ኣብ ውሽጥና ኮይኑ ኤርትራውነት ንምጥፋእ ንምፅናት 50 ዓመት ዝሰርሓሉ ዝተቓልዓሉ እዩ። እዚኣ ከዓ ዶክተር ኣብይ ምምፅኡ ንኣምላኽ ተመስገን ክንብል ይግባኣና። ምኽንያቱ ፀላኢናስ ከይመርመርናያ እቲ መርመራ ከይኣተወ ፀላኢ ምዃኑ ነጊሩና። እዚ ሓደ ዓብ ዕድል እዩ ንዓና ንኤርትራውያን። ዓብዪ ዓብዪ እዩ፣ ብቐሊል ነገር ክረአ ዝግብኦ ኣይኮነን። እዚ ከዓ ክብሪ ንኣምላኽ ይኹኖ፣ ናይ ኣምላኽ ናይ እቲ ኩሉ ከም እምነታት ጸሎታት ዘሎ ማለት እዩ። እቲ መትሓዚ ናቱ ጸላኢኻ ብገለ ተቓላዕ እንድሕር ኣምላኽ ተቓላዕ ማለት እዩ። ናይቲ ኩሉ ጉዕዞ በለቕ በለቕ ኢሎም ተዛሪቦም ኢሳያስ ባህርያቱ ትማሊ ናይዚ ኩሉ ተዛረቦ ኢሳያስ 50% ሰሪሕልና እዩ ገዛና ኢሉ። ተምሓራይ ንዑ ብዙሕ ውሕውሕ ኢሉ ሰብ። እዚ ሰብ እዚ ግን ሕቡእ ኣባል ናህና ጌርና ንርኣዮ ከማን ኣነ ከምኡ ሪኦ። ምክንያቱ እቲ መደብ ሒዞሞ ዘለዉ እዩ ነጊሩና። እዚ ታምራት ነገራት ዝበሃል ንምባል እየ ደምፅእ ዘለኹ። ምክንያቱ ኢሳያስ ዝበል ሓንቲ ነገር ክትዝክርዋ፣ ሰለስተ ወለዶ ንበላሽ ሓሊፉ ብዘይከውን ተራሒቕና ጸኒሕና። ንሕጂ ግን ቀጢፍና ብግቡእ ዘይኮነስ ዋላ ብዘይግቡእ እውን ከነሳልጦ ኢና እዩ። እንታይ ማለት እዩ? እታ ሽማት መናጀ ናይ ኢትዮጵያ ሰበ ስልጣናት ዝነበሩ ምቕጻል፣ ከም በዓል ወዲ ኤፍሬም፣ ናይ ወዲ ኤፍሬም ታሪክ ሒዝና ኣብቲ ጽቡቕ ነብቲ ክሳብ ዝነበሩ ሓላው ናይ ገዛ ገይሩ ድሕን ዝብል ሰብ ዘየለ፣ እታ ትርኣይ ማለት እዩ። ካልእ ከኣ ዝቕንጸል ቀንጺሉ ጽባሕ ንግሆ ክእውጅ ማለት እዩ። ታምራት ነገራ እዚ ነጊርና፣ ነዚ ናይ ይኣክል ንሕና ከኣ ማዕረ ማዕሩ ክንጎይ ይግባኣና። ክንጎይ ክንብል ግን ከይንዕንቀፍ፣ ፈረስ ሰረገላ ፈረስ ከይከውን ካብቲ ሓደ ዝሓለፈ ተማሂርና፣ ሒዝክሞ ዘለኹም ጽቡቕ ጉዕዞ፣ ጽቡቕ መገዲ፣ እቲ ናይ ንድፊ ሒዝክሞ ዘለኹም፣ ኣቕሪብክሞ ዘለኹም ቅቡል እዩ። ዝያዳ ከዐውቶን ከድምዖን ዝኽእል ግን ሰኣን ንድፍን ቅዋምን ኣይኮነን፣ ሰኣን ተሳታፍነትን ሰኣን ሓቂ ሒዝካ ምዃን እዩ። ካብ ሕጂ ኤርትራውያን ንሕግን ንሓቅን ጠጠው ንበል። ሓደ ሰብ ኣብ ሰባት ኣይንእመን። ሰብ ዝሰርሕ ምዃኑ፣ ዘፍሪ ምዃኑ ክብሪ ክወሃቦ ይግብኦ። ነቲ ሕግን ነቲ ድሌትን ዘማልእ ምዃኑ ግን ክንቅበሎን ክንሕዞን ንደሊ። ሓንቲ ክብለኩም ዘለኹ ከም ሕቶ፣ ቀረባ ተልካነ መወዳእታ ማለት፣ ካልእ እወ ደሓን ሳቲ፣ ነዚ ክትገብሩ ከለኹም ካብዚ ዘጋጠመኩም ጉዕዞ ቁሩብ ወስ ክትብልዎ ትኽእሉ ተልዩ፣ ጸገማት ዘጋጠመኩም ኣሎ ዶ? ነቲ ጸገማት እዚ ዝፈታሕኩሞ ከመይ ኣሎ? ወይ ንዘሎ ጸገማት ከ ክትፈትሕዎ እንታይ መደባት ዝሓዝኩም ነገራት ኣሎ? ነዚ ህዝቢ ከኣ እንታይ ሓላፍነት ትወስዱ? ሓላፍነት ትወስዱ? እዚኣ ጥራሕ ሕቶ መወዳእታ ሕቶ ብለ የቐንየለይ። ጴጥሮስ በሃል። ኣብዚ ዓብየ ወዲ 6 7 ዓመት ከለኹ ኣብዚ ጀርመን መፅየ። ትግርኛ ከተዓራርያ ፈትኒ ድሕሪ ኮይና ግን ባዕሉ ምተዋላይ። እታ ሕቶ ናይ ዳዊት ባባ ተስፋይ ሓቀይ፣ ጸገማት ነይሩ ድዩ ዘጋጠመኩም ትብል እያ ነይራ። ጸገማት ዘይብሉ ጉዕዞ እንድሕር ጀሚርና ምዃ ንጓዓዝ የለና ማለት እዩ። Selbstverständlich ብዘይ ጸገም፣ ዝኾነ ነገር ክስገር ስለ ዘይክእል። እቲ ጸገም፣ ትጽበዮ ጸገም፣ ካብ ጸገም ንላዕሊ ዝገብሮ ግን ድሕሪ ዘይጸቢኻዮ ማለት እዩ። ድሕሪ ካብቲ ቁርብሲ፣ ዓቕምኻ ንላዕሊ ክኸውን ከሎ፣ ሽዑ ኣብ ሓሳባት ትኣቱ፣ ከመይ ገይረ ክፈትሖ? እቲ ፍትሒ ከዓኒ ሓላፍነት ነዚ ትገብሮ ዘለኻ ጉዳይ እንድሕር ሂብካ፣ ዝገደደ እንዳኸበደካ ከይድ ማለት እዩ። ድሕሪ ሓላፍነት ማለት ሜሻ ዜጋ እንድሕር ኮንካ፣ ቀልጢፍካ ፍታሕ ከይድ፣ ጸገም ድዩ ኣይጸገም ድዩ፣ ነቲ ገዲፍካ ኣሎ ከይድካ ጉዳይ በቱ ሓደ ዝበሎ ከይድ እዩ። ንዓና ግን እቲ ጸገም ዝኾነና ጸቕጢ ኮይኑልና፣ ምኽንያቱ እቲ ሓላፍነት ከቢድ እዩ። ብህዝቢ ዝመፀና ሓላፍነት ዘይኮነስ ኣነ ንባዕለይ ንዓይ ዝመፀና ሓላፍነት። ምኽንያቱ ንሕና ነታ መጀመርያ ብኣና ክንጅምር ኣለና። ናፅነት ድቃስ ስለ ንስእን ኣብዚ ሲ ኣብ ጀርመን ንቕመጥ ኣለና። ኣነ ሕጂ በቲ ብደገ ክትሪኦ ከለኻ ፅቡቕ ህይወት ኣለኒ። ንግሆ ተሲኤ ካፌ ሰቲ፣ ዱሽን ንገብር፣ ቫርም ቫሰር ኣለኒ፣ ኩሉ ፅቡቕ ጥቀም ኣለኹ። እቲ ሓላፍነት ግን ኣይደቅሰካን እዩ። ሓላፍነት ግን ኣውሃድ ሽማግለ ኮንካ ዘይኮንካ ሲ ኤርትራዊ ስለ ዝኾንካ ብኡ ስለ ንዓና ከቢድና ኩልና ስለ ዝኣተና ናበይ ናቲ ኦሪየንቴሽን ንኽንረኽቦ፣ መጀመርያ ውልቅና እውን ክንፀገም ስለ ንኽእል ኣብቲ ውሽጥና ንሳ ነታ ሕቶ ናብኣ ገዛ ናይ ትመስል ልክዕ እዩ። ፀገም ጸገም ግን ቀምሻ ኣንቂፍኒ ገለ መለ ንዕኡ ክንጠቕሶ ዘይኮነ፣ እንታይ እቲ ጸገም ንዓና ከቢድና ዝነበረ ክበሃል እንተኾይኑ መሰረታዊ ሕቶ ኣሎ ማለት እዩ። ኣብዚኣ ድሕሪ ሙሉእ መዓልቲ ሰሚዕኩም ኣኹም። ኩላስ ይኣክል፣ ይኣክል፣ ይኣክል እዮም። ገሊኦም ዳግም ጭርሖ ኢሎም በቃ ንጸጋም ዝርእይዎ ኣለዉ። እቲ መሰረት ንሕና ግን ንሕና ንኣምነሉ ክንብገስ ከለና ካብ ከተማና ድዩ ወይ ኣብቲ ጊሰን ዘበገሰና መሰረት ናህናሲ ይኣክል ዝበሃል ብቃል ጥራሕ ዘይኮነስ መንፈሱ ምእማን። ኣብዚ ጸገማት ነይሩና፣ ህዝባዊ ምንቅስቃስ ኢልካ ሕልፍ ምባል ማለት እዩ። ልክዕ እዩ። ህዝባዊ ምንቅስቃስ ክትሰምዖ ከለኻ ናይ ተርሚኖሎጂ ሕቶ ድዩ እንታይ ኢልካሲ ዲስካሽን ክትፈጥር ትኽእል ኢኻ። ንዓና ዘገድሰና ግን እንታይ እዩ ድሕሪ ባይታ ናይ ህዝባዊ ምንቅስቃስ? ናይ ህዝባዊ ምንቅስቃስ እንታይ ናይ ጀርመን ክወፅእ እንተኾይኑሲ ባወን ፈባን ዝበሃሉ ፍራውን ፈባኣኒኩም ብዙሕ ምንቅስቃስ ኣሎ ናይ ህዝቢ ማለት እዩ። ንሕና ግን መንነትና ክንፈልጥ እንተኾይና ዲፋይን ክኸውን ኣለዎ። ሕጂ እዚ ኣብዚኣ ጠጠው ኢለ ከለኹ እዚ ሰለስተ ኤርትራውያን ኣብዚኣ ርኢ ኣለኹ ክብለኩም እየ። ተስሙ ዝሓወይ መን ይመስልካ? ኦኬ፣ እዚ ዮሃንስ ከም ዝሓተትክዎ ሪኢኹም ማለት እዩ። ዮሃንስ እዩ። ካልኦት ኩሎም ኤርትራውያን ኢና። ንሕና መንነትና ንሕና ክንፈልጥ ዘይክእልና ህዝባዊ ምንቅስቃስ ኢልና ሕልፍ ክንብሎ ኮይና ኣብ ላንጋ ላንጋ ኣለና ማለት እዩ። እዚኣ እታ ጸገምና ነይራ። እዚኣ ከዓ ጸገምና ኣላ። ንሕና ኣብቲ ናይ ይኣክል ክገልጽዎ ዝጸንሑ ኣሕዋተይ፣ ኣብቲ ናይ ይኣክል ንኣምን። ነዚ ይኣክል ንኣምን ማለት ግን ብዙሕ ዘረባታት እዩ ዘሎ፣ ናይ ውድባት ዶ ናይ ገለመለ ዘሎ። ንሕና ነተን ውድባት ክነዕውተን ኢና ንሰርሕ ዘለና። ምስአን ክንወዳደር ወይ ንዐን ኤርሰትስን ክንትክአን ዘይኮና ወይ ልዕሊአን ወይ ምስአን ክንወዳደር ዘይኮና፣ ንሕናሲ እተን ውድባት ዝበሃላ ኣብቲ ዓድና ፓርታየን ማለት እዩ፣ ኣብቲ ዓድና ኮይነን መመሰልና ክማጎታና ትራንስፓረንስ ከምፅኣና ንሕና ደገፍ ናተን ኢና። ናይ ኩለን ደገፍ ናተን ስለ ዝኾና ከዓኒ ኩለን ንዓና የድልየና እዩ። እታ ትቕፅል እያ ዘላ፣ እታ መሰረታዊ ሕቶ መልሰልካ፣ እታ ሓንቲ ከዓኒ እቲ ውድባት ከምዛ ሕጂ ገጻ ዝጸናሕኩ ድያ፣ ንሕና ሲ ደገፍቲ ናተን፣ እሰን ከኣ ደገፍቲ ናና፣ ሓድነትና፣ ተጻሒፋ ዘላ ማለት ሓድነትና ኣብኡ ስለ ንትኩር ማለት እዩ። ግን ብኣፍ ጥራሕ ዘይኮነሲ፣ ዋ፣ ኣብቲ ግብሪ፣ ከም ዶክተር ሃብተማርያም ክጠቕሶ ዝጸንሐ፣ ኣብቲ ግብሪ ናብ ህዝቢ፣ ካብ ህዝቢ ናብ ህዝቢ፣ ምስ ህዝቢ። እዚ ቃልና ኩሉ ሻዕ ንጸቕጠሉ ዘለና ማለት እዩ። ድልየትና እዩ እምበር ሓደ ስትራክቸር ገለ መለ ናይ ስራሕና ኣይኮነን። ሕጂ እተን ውድባት ዝበሃላ ጸሊናየን ወይ ደሊናየን ጽውዕናየን ገለ ዘይኮናስ ሓደ ኢና። ንሕና ውድባት ኢና። ንሕና ከም ውድባት ኢና። ነዚ ከዓኒ ዳርጋ ሰጊርናዮ ኣለና ማለት እዩ። እዚኣ እታ ሕቶ ናይ ከመይ ጌርና ንረኽበኩም ንኽእል ወይ ከመይ ጌርኩም ነቲ ህዝቡ ጽገሬዳ ሓቀይ? ኦኬ፣ ኦኬ። መጀመርያ ኣብ ጀርመን ዝዓበና እንታይ ኢና መሲልኩም? እቲ ህዝቢ እዚ ከመይ ገይሩ ክረኽበኩም ትብል ሕቶ ንዓይ ኣብቲ ሓንጎለይ ትሃርመኒ ማለት እዩ። ኣብቲ ሓንጎል፣ ናይ ሓቂ ኣብቲ ሓንጎለይ ትሃርመኒ። ምኽንያቱ እዚ ምን ማለት እዩ? ንሕና ኣብ ገዝ ገዝ እንድሕር ኮይና ሲ ንሕና ዲና ንረኽቦም ዋላ ንሶም እዮም ክረኽቡና? ንሕና ዲና ጎይና ሃስስ ክንብሎም ዘለና ወይ ንሶም እዮም ክመፁ? ንሕና ኢና ክንመፆም ዘለና። ወላ ተኣፋይ ክንብሎ። ሓቀይ? እቲ ስራሕ ስም እንተኮ። ኦኬ። ሎሚ ኣጋጣሚ ረኺብናኩም ኣለና። እቲ ምስጋናታት ኩሉ ተባሂሉ፣ እቲ ማዕረ ከዓኒ ኣብ ዝዓበና ቆልዑ ክስታይ እንዲ ኣብቲ ስራሕ ናትና ደስ ዝብለና። ሕጂ ንሕና ንዓኻትኩም ዌብሳይት እዩ፣ ብካልእ ኮሚኒኬሽን መገድታት እዩ ንኽንረኽበኩም። ከምቲ ቀደም ኣቦታትና ዝገብርዎ ዝነበሩ፣ እቲ መገዲ፣ እቲ ቴክኒክ ዝቕየር እምበር፣ ኣብቲ ዳዕሮ ምሳኹም ኮፍ ክንብል ኢና ንጎይ ዘለና። ምሳኹም፣ ንስኹም እንድሕር ዘይብልኩም፣ ዋላ ሓንቲ ኣነ ትርጉም የብለይን፣ ኤክሲስተንስ በረይ ትርጉም የብለይን ማለት እዩ። ኣብ ገዛ ኮፍ ኢለ ምስ ጓለይ ክጻወት ምውዓል ይሕሸኒ። ካልኣይ ኤርትራ ትበሃል ኣይስምዖን። እንድሕሪ ከገልግል ኢልና እንድሕር መጺና ግን፣ ንሕና ኢና ናባኹም ክንመጽእ። ተስፋ ኣለኒ ከዓኒ፣ ነቲ ንሰግሮ ዘለና ሽግራት ንገልጾ ዝጸናሕና እናሰገርና፣ እናሰገርና ብቕልጡፍ ብናህሪ ግን ብሓንጎል ናባኹም ክንመጽእ ምዃንና። ግን እቲ ዌብሳይት ትብልዮ ዘለኺ ድዩ ወይ ካልእ መገድታት ናይ ኮሚኒኬሽን ትምድር ተሓሲብዎ ይስርሓሉ ኸኣ ኣሎ። ጸገማትካ ኣይሰኣንን እዩ። ጥራሕ ጅባኻ ግረን፣ ምኽንያቱ ንዑኻ ነውጽኣሉ ኣለና፣ ኖ? ንዑኻ ፍትሒ ነውጽኣሉ ኢና። ኦኬ? ስለዚ ሓንቲ ኣብ ሓሳብና ኩሉ ግዜ ክትህሉ ዘለዋ እንታይ እያ? ንሕና ዝሃበና፣ ሓላፍነት ዝሃበና፣ ናይ ከተማታት ሽማግሌ ማለት እዩ። ነዚን ከዓ ሰሪሕኹም ምፁ ኢልና ኣሎ ማለት እዩ። ንዐን ሰሪሕና ከዓ ክነረክቦ ኢና። ሽዑ ብኸመይ መገዲ ኢኻ ኮሚኒኬት ዝገብር ከዓ፣ ርእሱ ዝኸኣለ፣ ስራሕ ይኸውን ማለት እዩ። ኣሎ። ኣነ ካብታ ናይ ሓንቲ ርእይቶ፣ ርእይቶ እንታይ እዩ? ናይ ህዝባዊ ምንቅስቃስ ጸላኢ ኣይኮነን። ሕጂ ናይ ህዝባዊ ምንቅስቃስ ጸላኢና ምንቅስቃስ ጸላኢና ህግደፍ እዩ። ሓደ ጸላኢና። ኣብ መግለጺኦም ዓንተቦይ ካብ ተቃወምቲ፣ ካብ ውድባት ዝፈርሑ ይመስሉ ኣብ ኣገላልጾም። ሕጂ ግን ቁርብ ኣሪዋ ዶክተር፣ ካብ ተቃውሞ ኣይትፍርሑ። ተቃውሞ እቲ ዓንተቦይ ዝበሎ እዚ ናቱ እዩ፣ ሓይሊ ናቱ እዩ። ንስኻትኩም ጥራይ እቶም ሽማግለ ውሽጢ ውሽጢ ህግደፍ መመጺኡ መዓት ገንዘብን መዓት እንዳሃበን ዝፈላልየና ካብኡ ክፈርሑ ኣለኹም። እዚኣ እታ ቀንዲ ውድባት ተቃወምቲ ንከምዚ ዝኣምሰለ ምንቅስቃስ ኣይፈርሱ። ዓቕሚ ስኢኑ ስቕ ክብል ይኽእል። ዓቕሚ ይብሉ። ተኽኢሉ ኢዱ ወርዱ። ስለዚ ክትፈርሑ ዝግብኣኩም ካብ ህግደፍ ኣብ ውሽጥኹም ኣትዮም ነግረኩም ኣሎ። ንነብስኹም ፈትሽዋ። ብሕልፊ ሽማግለ ኩላትና ከዓ ነነብስና ንፈትሽ። እዚ ቃልሲ ናትና እዩ። ከነዕውቶ እንተኾይንና ነነብስና ኣብዚ እንታይ ሒዝና ርኢና መፂና ዘለና ነብስኻ ፈትሽ። ስለዚ ጸላኢና ህግደፍ ጥራይ እዩ። ያነለ። እታ ውድብ ፈሪሕኩማ ትበሃል ጌጋ ከይትረዳእ፣ ውድብ ክንፈርሖ ኣይንኽእል ኢና። ምኽንያቱ ኮምፕሊመንተሪ ክኸውን ዘሎ ህዝባዊ ምንቅስቃስ እዩ፣ ናይ ኣክል ምንቅስቃስ ነቲ ውድባት ፕላትፎርም እዩ። ፕላትፎርም ማለት እንታይ? ሰባት ዝጉስጉስሉ፣ ንቑሓት ሰባት ናይ መጨረሻ መልክዕ ቃልሲ በዚ ክንከይድ ኢና ዝብሉ ዝምልመሉሉ ባክግራውንድ እውን እዩ። ስለዚ ውድባት ክንፈርሐን ናይ፣ ትኽክል ኣለኻ፣ ክንፈርሐን የብልናን። እዚ ኸዓ ናይ መትከል ሕቶ እውን እዩ ማለት እዩ። ልዕሊ ኩሉ ኸዓ ስጋብ ሕጂ ውድባት ምናልባት ከምቲ ዝደልየኦ ዘይተዓወታ እንተ ደኣ ኮይነን ንሕና ስለ ዝሓመቕና እምበር ውድባት ስለ ዝሓመቓ ኣይኮነን። እዚ ንጹር ክኸውን ኣለዎ ማለት እዩ። እታ ለበዋን እታ ሕቶን ብሓንሳብ ክስታይ ክትገብር ማለት እዩ። እታ ለበዋ እንታይ እያ? ኩልና ከምዚ ንዛረቦ ዘለና ሲ ነቲ ኣዋሃዲ ሽማግለ ኢና ከምዚ ክትገብር ኣለዋ እባ ከምዚ ክኸውን ኣለዎ ኢልና ለበዋ ነብል ዘለና። እቲ ዝዓበየ ስራሕ ግን ናትና ናይ መንእሰያት እዩ ክኸውን ዘለዎ። ንሕና መንእሰያት ኣብ ክንዲ ብስምዒት ብርድኢት ክንቃለስ ምስ ንጅምር ጥራሕ ኢና ኣብ ዓወት ክንበጽሕ ንኽእል። ብስምዒት ምቅላስ ትርፉ ክሳራ ጥራሕ እዩ፣ ወላ ሓንቲ የብሉን። ንሕና ወላ ከምቲ ዓንቶ ዝብልዎ ዝነበሩ ነቶም ናይ ህግደፍ ድዮም ገለ ድዮም ፊት ንፊት ኮፍ ኢልና ቻሌንጅ ክንገብሮም ክንክእል ኣለና። ስለ ዝተጻረፍካ፣ ዘየድሊ ዘረባታት ስለ ዝተዛረብካ ትዕወት ማለት ኣይኮነን። ንሕና ከኣኒ እቲ ዝዓበየ ፖለቲካዊ ክሳራ ዘስዕበሉ ዘሎ ነዚ ደላይ ፍትሒ ከኣ ንሕና ንጥቀመሎም ኣካይዳን ንሕና ንጥቀመሎም ቃላትን ዘየድሊ ቃላት፣ ክሳብ ናይ ደቂ ሰበይቲ ንወለድን ክብሪ ስድራ ዘብል ኣብ ባህልና ዘየለ ነገር ጸሪፍካ ትኸይድ እንድሕር ኮንካ ህዝቢ ክትከስብ ኣይትኽእልን ኢኻ። ህዝቢ እንድሕር ክትከስብ ዘይክኢልካ ከኣኒ ክትዕወት ኣይትኽእልን ኢኻ ማለት እዩ። ስለዚ እዞም ኣብዚ ዘለዉ ኣሕዋትና ናትና ተለኣኣኽቲ እዮም። እቲ ዝዓበየ ስራሕ ንገብሮ ንሕና ኢና። ንሕና እንድሕር ክንሰርሕ ዘይክኢልና ንሶም መደባት ከውፅኡ ይኽእሉ እዮም። እቲ መደባቶም ግን እነኺዶን ነዕውቶን ንሕና ስለ ዝኾንና፣ ብፍላይ እቶም መንእሰያት እቲ ዝዓበየ ተራ ናትና ምዃኑ ኣሚንና ብርድኢት ክንቃለስ ክንክእል ኣለና እየ ዝብል ማለት እዩ። ካልእ ናባኹም እታ ለበዋይ እንታይ እያ? ኦፍ ኮርስ ገለ ገለ ዕቃበታት ኣለኒ ማለት ዘይበርሃካ ነገር ኣሎ ኣብቲ ኣቃውማ ከመይ ኢሉ ቆይሙ ገለ ብዙሕ ኣነ ዘይፈልጦ ነገር ኣሎ። ምናልባት በብግዚኡ ዘረኣያ ጥራይ ስለ ዘሎ ኣፕዴት ክገብረኒ ነይሩ እዩ። ግን እኹል ኣይኮነን። ማለትሲ እቲ ብደረጃ ጀርመን እንድሕር ንብል ሃሊና ኮይናስ ንኹለን እተን ከተማታት ክሳብ እቲ ጫፍ ዘለዉ ንኣሽቱ ንኣሽቱ ዝበሃል ከተማታት ዝርግሐ ክህልዎ ክኽእል ኣለዎ። ምኽንያቱ ኢንፎርሜሽን ፍርቂ ሓይሊ ስለ ዝኾነ። ካልእ ሓንቲ ሕቶ ንዶክተር ዘላትኒ ግን እንታይ እያ፣ ጽቕጥ ኣቢሉስ ኣብ ልኡላውነት ኤርትራ ዘይኣምኑ፣ ነቲ ሓድነት ናይ ህዝቢ ኤርትራ ዘይኣምኑ ኣብ ስልጣን ክመጹ የብሎምን ኢልካ ኔርካ እሞ ዶክተር፣ ኣብዚ ውሽጢ ኣለዉኹም ድዮም ከምኡ? ጽቕጥ ኣቢልካ ስለ ዝተዛረብካና ኢኻ። ነቲ ልኡላውነት ዘይኣምኑ ሰባት ግን ኣብዚ ሓላፍነት ዘለዉ እንድሕር ኮይኖም ህዝቢ ክፈልጦም ክኽእል ኣለዎ፣ ብኣግኡ ከኣ መንገዶም ክሕዙ ኣለዎም ማለት እዩ። ሓንቲ ናይ መወዳእታ እንታይ እያ? እቲ ሓድነት ትብል እያ። ብጀካ ሓድነት ካልእ ወላ ሓንቲ ኣማራጺ የብልናን። ሕጂ ዝበዝሕ ሰብ ነቲ ሓድነት ብዙሕ ትርጉም እዩ ዝህቦ። ሓድነት ማለት ግን ብስጋን ብነብስን ሓደ ምዃን ማለት ኣይኮነን። ሓድነት ማለት ንናይ ሓባር ጸላኢ፣ ንናይ ሓባር ብድሆ፣ ኣንጻር ናይ ሓባር ጸላኢ፣ ንናይ ሓባር ብድሆ ሓቢርካ ምቅላስ ማለት እዩ። ሓደ ክንከውን ኣይንኽእልን ኣብ ትሕቲ ዝኾነ ይኹን እዋን። ነቲ ዘለና ፍልልይ ግን ነቲ ናይ ሓባር ጸላኢ፣ ንናይ ሓባር ረብሓና ክንብል ሓቢርና ብሓንሳብ ምስራሕ ስለ ዝኾነ፣ ብጀካ ሓድነት ካልእ ክስታይ የብልናን እሞ፣ ሓድነት ጌርና ኩልና ናብታ ንደልያ ዓድና ክንበጽሕ ኣምላኽ ይሓግዘና ማለት እዩ። ስለዚ ሕጂ ኸዓ ጨመጺኩም ማለት እዩ። ኦኬ፣ መጀመርያ ካብታ ናይ ፒተር ሓውና ሓንቲ ክዛረባ ማለት እዩ። ብኸመይ ክንራኸብና ትብል ማለት እዩ። ሓፍትና ጽጌረዳ። ሽማግለ ኣለኩም ዶ ኣብዚኦም? ምናልባት ኣሎ። እታ ማዕበል ከምዛ ሓውና ዝበላ ግን ካብ ስምዒትና ዝሓትት እንታይ ገይሩ ማለት እዩ። ነፍስና ሓሳብ እውን ይደፍኦ እዩ። ካብቲ ስምዒት ናብ ሓሳብ ክንከይድ ንኽእል ኢና። ስምዒት ኮይኑ ግን የጽድፈና እዩ። ስለዚ ምስ ነብስና እውን ስምዒት ኣቢልና ኣብቲ ሎጂክ ዝኾነ ነገር ክንጸቅጥ ከም ዘለና ማለት እዩ። ስለዚ ሓደ ሓውና እንታይ ዝብል ዘሎ፣ ሕጂ ስሙ ክጠቕሶ ኣይደልን እየ፣ ንዓና ሓደ ፕላትፎርም ማለት እዩ። ሕጂ ብደረጃ ጀርመን ማለት እዩ፣ ካብኡ ከዓ ብደረጃ ኣውራጃ፣ ብደረጃ ከተማ ዌብሳይት ኣሎ ማለት እዩ። ኣብኡ ምስ በልካ፣ ንስኻ ክሊክ ትገብር። ሕጂ እታ ከተማ እቲኣ እንታይ እዩ፣ እታ ከተማ እቲኣ እንታይ ስርሓ፣ እቶም ሽማግለታት መን እዮም፣ እንታይ ሰሪሖም ኣለዉ፣ ኩሉ እዚ ኦንላይን ትካፈሎ። እዚኣ ክሰርሓ እየ ይብል ኣሎ፣ ግን እቲ ናይ ባጀት ከመይ ገይሩ ንዕኡ ኣሬንጅ ክገብሮ እዩ፣ እሱ ቀስ ኢልና ክንሪኦ ኢና ማለት እዩ። ንዓና እዚኣ ግን ሓቋፊት እያ ማለት ኣብ ዘለና ኣለና እቲ ንቆጻጸር ማለት እዩ። ስለዚ እታ ናይ ሓውና ናባይ ሕቶ ዘቕረብካያ፣ ኣብዚ ካብዚኦም ኣይኮነን፣ ኣይፈልጦምን እየ። ሕጂ ካብዚኦም ሲ ከባቢ፣ ኦኬ፣ እስማዒል መን እዩ? እስማዒል ዘይኮነ ደሓን እዩ፣ ሓደ እስማዒል። ሚካኤለ ሕጂ መጀመርያ እዩ ቴሌፎን እዩ ዝልክልና። እስማዒል ኣይመሰና ኣሎ ምሽ? ናይ ተለፈን። ሕጂ ዳርጋ ንሕና ኩላህና ሲ ሓደ ግዜ 28 ወርሒ ሰዓት ተራኺብና ኔርና። እታ ኣጋጣሚ እቲኣ ገልና ተላሊና ማለት እዩ። ሕጂ ንእስማዒል ድማ ሎማዓንቲ መጀመርያ ኢና ኣነ ማለት እዩ ክንላለ ማለት እዩ። ኣይንፋለጥና ማለት እዩ። ስለዚ እታ ነጥቢ እንታይ ማለት እዩ? ኣብ ንሕና እዩ፣ ኣብ ንሕና ሽማግለ እዩ ማለት እዩ። ስለዚ ምናልባት ከምኡ ሓሳብ ዘለኩም ናትኩም መሰልኩም እዩ፣ ግን ኣነ ኣይድግፎን እየ። እዚኣ ንብለኩም። ኣብዚ ናይ ኣግኣዝያን ዝነጥፍ እዩ ማለት እዩ። ስለዚ ነቲ ልኡላውነት ናይ ኤርትራ ኣይደገፎን። ንሕና ኸዓ እንታይ ኢና ማለት እዩ? ልኡላዊት ኤርትራ ኢና ንብል። መሰሉ እዩ ከምኡ ክብል፣ ንሕና ናይ ይኣክል ግን ልኡላዊት ኤርትራ እዩ ዝብል። ተረዲኣካ ዶ? ስለታ ናይ ጽጌረዳን ናይ ሓወይን መን ሽምካ? መርሃዊ። ብመሰረቱ እዛ ኣዋህዲት ሽማግለ 6 ወርሒ ዕድመ እዩ ተዋሂብዋ። ብድሕሪኡ ጉባኤ ክጽዋዕ እዩ። ከምቲ ጊሰን ዝነበረሲ መሊሹ ናብ ህዝቢ ክቐርብ እዩ። ኣብኡ ኸዓ በቲ ማለት ኩሉ ነገር ብወግዒ ገና ክንገር እንድዩ ምስ ኣጻፈፍና፣ ግን ብናትና ወገን ነፍሲ ወከፍ ከተማ ኣብ ጀርመን ዘሎ ድልየት ዘለዋ ከተማ እቲ ኢንፎርሜሽን ክበጽሓ ኣለዋ ዝብል መርገጺ ዘለና። ዝኾነ ከተማ ጫፍ ዋላ ንእሽተይ ዋላ ዝኾነ ነገር በጺሕዋ እታ ከተማ ተሳቲፋ ናተይ ኢላ ክትከይድ ናይታ ከተማን ናይቲ ሰብን ውሳነ ይኸውን። ኢንፎርሜሽን ግን ካብ ጫፍ ናብ ጫፍ ክበጽሖ ኣለዎ ዝብል መርገጺ ዘለና። መጀመርታ ሰላም ከመይ ውዒልኩም? ተስፋይ ገብረ እግዚኣብሔር ዝበሃል ካብ ካርልስሩሀ መፅአ። ኣነ እንታይ እየ ክብል ዝደሊ፣ መጀመርታ ነገር እቲ ቀንዲ ኣተንሽን ጸላኢና ኣተንሽን ንገብሮ ጸላኢ ክንፈልጥ ንክእል ኣለና። እዚ ብርሃነ ኢሳያስ ኣይኮነን ንዓይ ጸላኢ። ስነ ሓሳብ ኢሳያስ፣ ስነ ሓሳብ ሰዓብቱ እዩ ጸላኢ። ንስነ ሓሳብ ኢኻ ክትብቁስ ትብገስ። ኢሳያስ ታራ ሰብ እዩ። ንኣብነት ኢሳያስ ሓደ ውልቀ ሰብ ኮይኑ ማንም ሰብ ካብዚ ክቐትሎ ክኸይድ ይኽእል ሰብ ወይ ኣብቲ ውሽጢ ወዲብካ እውን ክቕተል ይኽእል እዩ። ኢሳያስ ስለ ዝሞተ ግን እቲ ስነ ሓሳብ ተመንጢሉ ወይ ተበቂሱ ማለት ኣይኮነን። ስለዚ ኣብ ናይ ቦና ዓንተወይ ዝዛረብ ዝነበረ ክስታይ ገይርያ ማለት እዩ። ኢሳያስ ዘይኮነ እቲ ጸላኢ ስነ ሓሳብ ኢሳያስ ማለት እዩ። ስነ ሓሳብ እውን እዩ በኺዑ ክስታይ እንዳኾነ እንዳፈለዐ ክስታይ ክሳብ እዚ ሕጂ በፂሕናዮ ዘለና ስነ ሓሳብ ዝሰርሕ ዘሎ። ካልእ ኣነ እንታይ እየ ክብል ዝደሊ፣ ብፍላይ ኣባና መንእሰያት ብዙሕ ምፅፋዓት ይረአ እዩ ብዝተፈላለየ ማስ ሚድያ። ከምቲ ሓውና ዝበሎ እውን እቲ ሓድነት ንኸይመፅእ እቲ ቃልሲ ናብቲ ቃልሲ ንኸይተድህብ ዝገብሩኻ ብዙሓት ፀገማት ኣለዉ። እሶም እንታይ እዮም? እዚ ናይ ይኣክል ማዕበል ወይ እዚ ናይ ይኣክል ጥርናፈ ወይ እውን ሓደ ውድባዊ ጥርናፈ ምንቅስቃስ ናይ ተቃውሞ ጥራሕ ዘይኮነ ዝተፈላለየ ዓይነት ጥርናፈታት እዩ ዘሎ። እዚ ኣብ ቅድሚ ኣምላኽ ብጣዕሚ ይፀፍዓና ኣሎ። ናይ መጨረሽታ ብፍላይ ንዞም መንእሰያት ብጣዕሚ ይፀፍዓና ኣሎ። ምኽንያቱ ፖለቲካዊ ንቕሓትና ኣዝዩ ባይታ ዝዘበጠ ስለ ዝኾነ ብፖለቲካዊ ንቕሓት ወይ ፖለቲካዊ ደረጃ ክትሪኦ ከለኻ ይፀፍዓና እዩ ንዓና። ብጣዕሚ የረኻኽበና ነዚ ዘሎ ወለዶ ብፍላይ ነዚ መንእሰይ ማለት እዩ። ንኣብነት ነዛ ናይ ይኣክል ማዕበል ነዚ ህዝባዊ ማዕበል እዚ ርዒምና ንኸይንቃለስ ሓደ እቲ ጎንፂ ናይቲ ከባኹረካ ዝኽእል እዚ ንብሎ ዘለና ናይ ማስ ሚድያ ምፅፋዓት ሸኾርተት እዩ ማለት እዩ። እዚ ኣግኣዝያዊ ምንቅስቃስ፣ ኣውራጃዊ ምንቅስቃስ፣ ሃይማኖታዊ ምንቅስቃስ፣ ዓሌታዊ ምንቅስቃስ ኣነ ክርድኣኒ ይክእልኒ። ከምቲ ዓንተወይ ገሊፅዋ ነይሩ መንእሲ እቲ እዋናዊ ሕቶ ናህና ሕቶ ህዝብን ሃገርን ኤርትራ እዩ። ብፍላይ ከዓ ሕቶ ህዝቢ ኤርትራ። ህዝቢ እንተሃልዩ ሃገር ስለ ትህሉ ማለት እዩ። ስለዚ ኣብዚ መጀመርታ ነገር ንሕና መንእሰያት ከም መንእሰያት ሓውና ተስፎም እውን ዛረባ ነይሩ። ንሕና ከም መንእሰያት ነቲ ናይ ቃልሲ ብድሆ ክንብድህ እንኽእል ንሕና ኢና። ምናልባት ብዙሕ ኣበርክቶ ዝገብሩ ዘለዉ ኣቦታት ኣብዚ የበግስዎ ክኾኑ ክእሉ እዮም። ዝኾነ ይኹን ጎነፃዊ ዝኾነ ቃልሲ ንኣብነት ማለት እዩ፣ ጎነፃዊ ቃልሲ እንተ ደኣ መፅዩ ግን ኣነን ዘርኣይን ብሓደ ንጎይና። እታ ባይታ እንድሕር ኣንፂፍለይ ንዓይ ነታ ዝተነፅፈተለይ ባይታ ኣነ እየ ክሰርሓላ ዝኽእል። ስለዚ ክንሰርሕ እንድሕር ደኣ ኮይና ብሓንሳብ እውን ኣብዚኣ ኣብ ኣውራጃን ዓድን ሃይማኖትን ዓሌትን እስላማይ ክስታናይ ዝብል ተኣሊኽና እንድሕር ደኣ ፀኒሕና 100 ካብ 100 ይተኣማመን እየ። ነንሕድሕድና ኣብ ዝኾነ ይኹን ጉርዒ ይኹን ሩባ ብብረት ከም ንመሃጠር እሳ እየ ዝኣምን ኣነ። ኣውራጃዊ ምንቅስቃስ ኣነ ከም ሰብ ን2 ዓመት ዝኣክል ኣብ ጀርመን ብደረጃ ጀርመን መንእሰያዊ ምንቅስቃስ መሪሐ ይጓዓዝ ነይረ። ግን ኣንፈቱ ምርፃምን ምስ ካልኦት ኣውራጃታት ምግብዕባዕን ስለ ዝኾነ እዋናዊ ሕቶ እውን ስለ ዘይኮነ የለን ኣይንደልን ኣውራጃዊ ጥርናፈ ብናተይ ኣረኣእያ ማለት እዩ። እዋናዊ ሕቶ እዚ ናይ ይኣክል ማዕበል ግን ህዝብን ሃገርን ኤርትራ ክነድሕን እንድሕር ደኣ ኮይና ናብቲ እንተኣሽሙ ክንከይድ ክንክእል ኣለና ኢለ እዚ ግምግም ማለት እዩ። ተቐነቲ። የቐንየለይ። መጀመርታ ሽመይ ኢየሩሳሌም ተስፉ ይበሃል፣ ካብ ኖራፍ መፅየ ማለት እዩ። ብጣዕሚ እቲ ንብህጎን ንደልዮን ዝነበርና ኣብዚ ምርካብና ብሓቂ የሐጉሰኒ። ሕጂ ግን ኣነ ሓንቲ ሕቶ ደላትኒ። መጀመርታ እቲ ናይ ሓበሬታ ቁሩብ ዋሕዲ ኣለዎ፣ ኣብዚኣ ክትሰርሑላ። ካልኣይ ነገር ድማኒ ነብስኹም እንተተላልዩና፣ ካልኣይ ድማ ማለት ካበይ ናይ ከተማ ካበይ ናይ ኣውራጃታት ናይ ጀርመን ከም ዝመጻኹም፣ ክንደይ ናይ ኣውራጃ ጀርመናት ኣብዚ ካብ ጀርመን ከም ዘለኹም ኣብዚ፣ እተን ዝተረፋኸ ኣይኖት እየን፣ እተን ዝተረፋኸ ዝስዕባ ኣለዋ ድየን፣ ክንደይን ከተጠርኒፈን ዘለዋ ኣብዚሲ ቁሩብ ሓበሬታ ምደለና ይብል ኣነ። ምኽንያቱ ኣነ ሓንሳእ ርእየ ዝነበርኩ ኣብዚ ናይ ባደን ቩተንበርግ ማለት እዩ ኣኼባ ዝነበረ ቁሩብ ሓበሬታ ነይሩኒ። ካብኡ ዝተረፈ ግን ዋላ ሓደ ሓበሬታ ኣይነበረን። ሎም መዓልቲ ከማን ናይ ብሓቂ ክዛረብ እንድሕር ኮይነ ናይ ባደን ቩተንበርግ ናይ መግለጺ ኣሎ፣ ከምኡ ሓበሬታ ዝሰማዕና እዩ መሲልና፣ ከምኡ መጺና። ግን ካብኡ ዝበለጸ ስለ ዝረኸብናዮ ከማን ተሰሚዕኒ ገለ ነገር ዘይኮነስ ብጣዕሚ ተሓጒሰ። ካብቲ ዝተጸበኾ ንላዕሊ ስለ ዝጸንሐኒ ብጣዕሚ እየ ተሓጒሰ። ኣብዚኣ ግን ነብስኹም ኣላሊኹም ናይ ክንደይ ኣውራጃ ናይ ጀርመን ተጠርኒፈን ኣለዋ፣ እተን ዘይተጠርነፋ ኸ ብኸመይ ክስዕባ ክኽእላ እየን? መግለጺ እንተትህቡናስ ኣብዚኣ ደስ ምበለትኒ ወይ ከዓ ምበርሀልና ንኩላና ኮይኑ ይስምዐኒ። የቐንየለይ። ኦኬ፣ ናይ ተስፋ ዓቢ ተላልየ ምሽ ሓቂ ገንዘብ ኑርንበርግ ንኹልና ተላልየና በባሕሪ ጌርካ ወስድኾን ናይ ተስፋይ ካስወ ክዛረቦ ዝጸናሐ ብጣዕሚ ንዓና ከማን ናብ ሓንጎልና ሲ ዝትንክፈና። ኣብዚ ዓበይና ነቶም ዓበይቲ ኮነ ነገረኩም ዝተተንኪፎም ዓሎም ጸቢብዎም በቃ እቲ ቃልሲ ግን ስኖም ነኺሶም ይቕጽልዎ ኣለዉ። ንሕና ግን ኣብዚ ዝዓበና ጥራሕ ዘይኮነስ ዋላ በቲ ሰሃራ ዝመፁ፣ በቃ እቲ ጉድጓድ ሪኦሞ ዝመፁ፣ በትሪሲ ኣብ ዝባኖም ተሃሪሞም ዝመፁ ተተንኪፎም እዮም። ሕጂ ኣብ ምንታይ ኢና ዘለና? ኣብ ኲናት ኢና ዘለና። እቲ ኲናት ብናተይ ሓንጎል በታ ዓቕመይ ኣብ ሰለስተ ንመቕሎ ንብል። ናይ ግብራዊ ኲናት ኣሎ፣ ምስ ወያነ ተዋጊእና ኣሎ፣ ምስ ቲቶ፣ ምስ ቲቶ። እቲ ኲናት ዝበሃል እታ ቪድዮ እንድሕር ተወሊዓ እታ ትፈልጦ ኣለኹም፣ እታ ገዛና፣ እታ ነፍሲ ወከፍ ገዛ፣ በቃ እቲ ኲናት ከም something special ኮይኑ ኩላ ንዓ ክትጥምት ትውዕል ማለት እዩ። ሓንጎልና ነቲ ሰላም ክንዝህትኩ በቃ በቲ ኲናት ብኡ ተረጊጹ። ቀዳማይ፣ ካልኣይ ናይ ስነ ኣእምራዊ ኲናት ኣሎ። ከምዚ ክትገልጾ ዝጸናሕካ ሃይማኖት ድዩ፣ ኣውራጃ ድዩ፣ ፈሺለ ስሉ ዝኾነ በቃ ብኡ ዘይከውን ጥውይዋ እዩ። ከምኡ እውን ናይቲ ሕጋዊ ወይ ምሕደራ ኲናት ኣሎ ኣብ ሓንጎልና ኣሎ ንኹልና ማለት እዩ። ነዚ ከዓኒ ክንሰብሮ እንተኾይና ሓቢርና ክንሰርሕ ኣለና። ሕጂ ናብታ ናትኪ ሕቶ፣ የሩሳሌም ናብኣ ክመጽእ፣ ብሓንሳብ ክንሰርሕ እንተኾይና ሲ፣ ሓደ ሰብ ሲ ክሰርሕ እንተኾይኑ፣ ሃውስ ኦፍ ጋበ ጓልካ ክሰርሕ እንተኾይና፣ ፓፓ ሄልፕ ሚ ክትብለካ ኣላ፣ ክትሕግዛ እንተኾንካ፣ ኦኬ? ሓግዘኒ ክትብለካ ኣላ መፅእ ማለት እዩ። ፀገም ኣለኒ፣ ከመይ ጌርካ ትሕግዘኒ? እዛ ናይ ፕሮቸንት ሬክነን ዶ፣ ብሩክ ሬክነን ዶ ኩሉ ሰብ ክስታይ ዝኸውን ክርብሹኻ እዮም ማለት እዩ። ሕጂ ንሕና ከምኡ ከዓ ንብል ነርና ኢና። እታ ግዜያዊ ሽማግለ ሓገዝ የድልየና እዩ ንብል ነርና ኢና። ኣበለይቶም ብፆትና፣ ኣበለይቶም ኣሕዋትና፣ ንኣብነት ኣባኹም መፂና ስለ ዘለና ክንገልፃ ካብ ነፍሲ ወከፍ ኣብ ዘለዎም ሓገዝ የድልየና እዩ። እቲ ስራሕ እዚ፣ ብዘይ ክትሪኦ ከለኹም ቀሊል ይመስል። ሰለስተ ዓንተ ወይ ግን ዘዘኹን ፌስቲቫል ድዩ፣ ሰለማዊ ሰልፊ ድዩ፣ ወይ ኣብቲ ስትራክቸር ምውፃእ ድዩ፣ ከምኡ ይመስል። ሓደ ክልተ ሰባት ግን ዓንተ ወይ ክንክፍ ኣቢሎም እዮም። ንነዊሕ ሳስቴናብሊቲ ዘለዎ፣ ንዓኻ ይካየድ ዘለዎ ስራሕ ክንሰርሕ እንተኾይና ግን ማንብራውክት ኮምፐተንስ፣ ሳይት፣ ተወፋይነት የድልየካ እዩ ማለት እዩ። ሕጂ ነዚ ግን ኩሉ ግዜ ኣነ እንታይ ርእየ፣ ክልተ ሰብ ከለና ኣብ ክልተ ጽቡቕ ነገር ሰምዕ፣ ሓሙሽተ ሽዱሽተ እንተኾይኑ እውን ዝበለጸ መጻኒ ማለት እዩ። ባድን ቩተንበርግ ናብ የሩሳሌም ባድን ቩተንበርግ ከዓኒ፣ ንዓይ ከም ፒተር መጠን ወሲንዲ ክብል እየ፣ እስማዒል ኣሎ ልክዕ እዩ። ወሲንዲ ኢንፎርሜሽን ንህብ ኢና፣ ተዓቕምና ማለት እዩ። ተዓቕምና ኣብዚ ሎሚ ምምጻእና ግን ተሓጒስና። ምኽንያቱ ብዓይንኻ ክትርኢ ወይ እዝንኻ ክትሰምዕ፣ ኢየሩሳሌም ስም ብጣዕሚ ሕጉሳት እያ ክትብለና ከላ፣ ንዓና መህጠሪ እዩ ዝኾነና። ሕጂ እቲ ኢንፎርሜሽን ካባና ዘይኮነ፣ ግን ሳትገ ኢንፎርማሲዮን ባይድ ሪኽቱመን ዘይተቐበሎ ነገራት ኣሎ። እሱ ከዓ እንታይ እዩ? ኣነ ብወገነይ እዛ ናይ ንስኻትኩም ዝሰደድኩማ ጽሕፍቲ ናይ ኣስረጊማ ኣነ ናብ ኩሎም፣ ናብ ካልኦት፣ ናባኻትኩም ሰዲደ እዩ። ስለዚ ንዕኡ እንድሕር ዘየንበብኩሞ ናተይ ጸገም ኣይኮነን። ኩሉ ብምሉእ እቲ ተኸትሎ ንምንታይ ሎሚ ንርከብ ኣለና ሰዲደ እየ። ናይ ፓስፖርት ዘይኮነ ተቐባሊ፣ ናይ ባደን ጉተንበርግ ዘይኮነሲ ናይ ኣወሃሃዲ ሽማግለ ምዃኑ እዚ ኣኼባ እዚ። እቲ ኣኼባ ድሕሪኡ መሊሰ ተኻፍሎ ሰይደ ናይ ክልተ መዓልቲ ዝብል ነይርዎ ማለት እዩ። ንሕና ናይ ሓንቲ መዓልቲ ትምልከተና እምበር ናይ ካልኣይቲ መዓልቲ ከም ዘይኮነ ኣድራሻን ተኻፍሎን ብምሉእ እየ ሰይደ። ያ፣ ጽቡቕ። ስለዚ ነዚአን ድሕር ዘይብጽሓኩም ድሕር ኮይኑ፣ ኣነ ዝሕተተሉ ነገራት ኣይኮነን። ኣነ ንዓኻትኩም ንስኻትኩም ጥራይ ስለ ዘለኹም፣ ንዓኻትኩም ኣስኒቖም ንካልስርወ ከዓ ከምታ ንዓኻትኩም፣ ከምታ ንዓይ ዝመጸት ተኺለ እየ ኣሕሊፈ እያ። ኣብዚኣ፣ ንሱ ንዑ ኣነ ክንደይ ይኾና እያ ዘሎ፣ ኖ? ኦኬ። ኣብኣ ክንኣቲ ብኣ ትሓይሽ። ከም ንሱ ዝበሎ ዓንተቦይ እቲ ኣመጻጽኣ፣ ከመይ ነይሩ፣ ደሓነይ ቀጺለ ካብ ተበለ እፎይ ገለ ኣሜሪካ ሓቀይ፣ ጽቡቕ። ንሕና ግን ሓንቲ ኢና ንፈልጥ። ካብታ ጊሰን ንከተማታት ኪዱ እዚኣ ስርሑ፣ እዘን ሰለስተ ስራሕ፣ ድሕሪ ዓቕሚ ዲኩም ከዓ ውስኽ ኣቢልኩም ኢሎምና ማለት እዩ። ካብ ንፈልጦ ነገር የብልና። ኣነ ከዓ ኣትፈልጡ እዛ ጉዳይ እዚኣ ንጀርመን ጥራሕ እየ ዝኸይድ ነይረ፣ ከዓ ኣትፈልጡ ነዛ ይኣክል እዚኣ ሓደ ሰብ ካብዚኦም ኣይፈልጦምን እዩ ነይረ። መብዛሕትኦም ከዓ ሕጂ ወላ መዓል ሚካኤለ፣ ኢስማዒል ሎሚ ኢና ንረኣዮ ዘለና መጀመርያ ግዜና ማለት እዩ። ክንድዚ ከተማ፣ ክንድዚ ኣውራጃ፣ ናይ ጀርመን ኣውራጃ ማለት እዩ፣ ወይ ክንድዚ ሆትስፖት፣ ወይ ክንድዚ ሰንትራላይዝ፣ ወይ እቲ ስትራክቸር ንሕና ክነቕርቦ ጥራሕ እዩ። ፕሮ ኤንድ ኮንትራ ጌርና እምበር፣ ብከተማ ድዩ ጽባሕ፣ ብኣውራጃ ድዩ፣ ብሰንትራላይዝ ጉዳይ ድዩ፣ ከምቲ ዶክተር ሃብተማርያም ዓንተቦይ ዝገለጾ፣ ንሕና ፕሮ ኤንድ ኮንትራ ጌርና ናብ ህዝቢ ክነቕርብ ጥራሕ እዩ። ሕጂ በተን ጊሰን ዝተለኣኽና ብከተማ ስለ ዝኾና ክሳብ ሕጂ፣ 13 ከተማ ሓቀይ፣ 130 ክንኮን ከዓ ተስፋ ኣለና ማለት እዩ። እዚኣ እያ ማለት እዩ። ግርም፣ ናይ ብሓቂ ደስ ዝብል ዘሐጉስ። ግን ጉዕዞኻ ኣብ መጨረሻ ክበጽሕ ጸላኢኻ ስጋብ ክንደይ ሓያል ምግማቱ ኣድላይ እዩ። ምኽንያቱ ብዘለዎ ንዋት፣ ብዘለዎ ሓይሊ ዝተፈላለየ ኣእማን ክድርበየልካ ስለ ዝኽእል፣ ካበይ ይመጽእ ምንጩ ከይፈለጥካ ንዓኻ ተመሲሎም፣ ዝተፈላለዩ ቃላት ስለ ዝድርበየልካ ከምቲ ኣቦ ብራሽ ዝጠቐሶ፣ ዝተፈላለየ ኢሳያስ ከም ሃገራዊ መጠን ዲክታተር ዶ ንበሎ ወይስ ፋሽስት ንበሎ ኢሎም ከም መካትዒ የምጽኡልካ እሞ ኣብ ክንዲ ጉዳይካ ትገብር ኣብ ሓሸውየ ትኣቱ። ስለዚ ካብዚ ንምልጋስ ኣብቲ ሕመረት ናይ ጉዳይካ ኣቲኻ ንምስራሕ ናይ ብሓቂ እዚ ከብለና ስለ ዝኽእል ክነስተባህለሉ ማለት እየ። ዝኾነ ይኹን ዝመጽእ ሲ ምንጩ ካበይ እዩ ምፍላጡ ኣገዳሲ እዩ። ምክንያቱ ንጉዕዞና ከቀላጥፎ ስለ ዝኽእል። ካብዚ ሓሊፉ ንእሽተይ ንላትኒ፣ ተዛሪኻ ምጻእ ተባሂለ፣ ኢሎም ስለ ዝተወከሱኒ ተዛሪበ መጽየ ኣለኹ። ፍቓደኛታት ተኾንኩም ክንበሃል። ጾምካ ዝሓደርካ ኣለኻ ዶ? እወ፣ ሕጂ ኸኣ ድገም። ናይ ኤርትራውያን ኣብዚ እዋን እዚ ዘለና ማለት እዩ። ህዝቢ ኤርትራ ብመሰረቱ ራህዋ እዩ ዘይፈልጥ፣ ቀሲኑ ዘይፈልጥ፣ መዋእሉ ጾሙ ዝሓድር፣ ሕጂ እውን እቲ ጾም ምሕዳር፣ ናተይ ኢሉ ሒዝዎ ብኸምኡ ይጓዓዝ ኣሎ። ካብዚ ተበጊሱ ቀደም ዝተፈላለየ ኣካይዳታት ሓሊፉ እንድዩ። ካብቲ ዘስካሕክሕ ኣካይዳ በካይዳ እንዳበለ ዝዝንተወሉ፣ ዝዝረበሉ ሓደ ሰብኣይሲ ጥሜትን ዓጸቦን ስለ ዝነበረ ስድርኡ ሒዙ ንስደት ከይዱ። ቅድሚ ንስደት ምኻዱ ግን ኣዲኡ ብጥሜት ሞይተንኦ። ኣዲኡ ብጥሜት ምስ ሞታ፣ ቀቢርወን። ኣብ ሃገርና እንታይ እዩ? ዝገደፍካ ገዲፍካ ዘርኢ ስለ ተትርፍ፣ እተን ዝዓቖረን ዘሪኡ ንስደት ከይዱ። ምስ ተመልሰ እቲ ዝዘርኦ ፈርዩ ስለ ዝጸንሖ ዓጺዱ፣ ሻቂጡ፣ ጥሒኑ፣ ቅጫ ሰንኪቱ። ነቲ ቅጫ ሒዝዎ ናብቲ መቓብር ከይዱ። ኣብቲ መቓብር ከይዱ ነዲኡ ዋየ፣ ዋየ፣ ዋየ ኢሉ ኣሎ። ሓመር ፈረስ ናይ ላቦይ ደንገዘ፣ ጮማ ስጋ መብልዒ እዋዘ፣ እናይ ንዕነ ቀታሊኽን ሒዘ እናበለ ነቲ ቅጫ ኣብቲ መቓብር፣ እናይ ንዕነ ቀታሊኽን ሒዘ እናበለ ኣልቂሱ ይበሃል። ሕጂ ህዝቢ ኤርትራ ኣብ ከምዚ ኩነታትን ኣብ ከምዚ ህሞትን ይነብር ኣሎ። ሓወይ ንዓ ቀታሊኻ ሒዘ፣ ሓውተይ ንዒ ቀታሊኻ ሒዘ፣ ኣቦይ ንዓ ቀታሊኻ ሒዘ እናበለ ኣብ ከምዚ ኩነት ይነብር ምህላዉ ንዝንጉዕ ኣይኮነን። ካብዚ ተለኽኦ እሞ ብኡ ንእሽተይ ግዜ ክወስደልኩም እየ። ሓደራ በል። ንምንታይ ዝብል ኣርእስቲ ሂበዮ። ንምንታይ? ኣታ ኤርትራዊ ዘይስቆሮ ራዕዲ፣ ዘይስተ ነርካ ጸባይ ማይ ባሮዲ፣ ዘይብልኻ እኳ ብግዲ ዘይብውዲ፣ እንተ ዘይፈታኻ እንዲኻ ዕጭ ትወዲ። ከመይ ድዩ ነይሩ እቲ ናትካ ከብዲ? እረ እንታይ ዝበለ ኣመል፣ እንታይ ዝበለ ከብዲ? ሃገርካ እንድያ ዘላ ባርዕ ሃላልታ ነዳዲ። ስዋኣትና ኣብ ትሕቲ ጎዳጉዲ ንኣና ደይኮኑን ገዲፎምዎ ዝዓዲ። ንምንታይ ዕድል ንህብ ነዚ ዲያብሎስ ከሓዲ? ከመይ ዲኺ ነርኪ ኣንቲ ሰውን ዋኖ? ከመይ ዲኺ ነርኪ ኤርትራዊት ወይኖ? እንሆ መሪቓ ካባኻ ክትፋኖ ሕልናኺ ግፍዒ ዘየቕስኖ። ቱ ጽላልኪ ጥዑም ከም ጽላል ገበላ፣ ቱ ባሕሪ ልብኺ ዓሙቕ ዔላ ቀዲሕካዮ ዘይውዳእ ጋውላ። ምስ ኣንቀለት የለን ዝኸልክላ፣ እንተ ሰሚራ መን ኣሎ ዝኽእላ? ባይቶ እንዳቦኻ መዓስ ተመጒሱ? ባይቶ እንዳቦኺ መዓስ ተመጒሱ? ባህሉ ተጋሂሱ፣ ርስቱ ተወሪሱ። ኣብ ክንዲ ካሕሳኡ፣ ኣብ ክንዲ ደበሱ፣ ጻማ ዝተሰውኡ ቤቶም ዘይተመልሱ። ጻማ ዝሰንከሉ፣ ብርኮም ዝበረሱ። ፍሑቕን ልሑጽን ኮይኑ ተበቂሱ። ሰሚዕካዮ ኣለኻ ግን ጭሕጣን ዝትርኣሱ። ኣብ ፈቖዶ ጎቦ ዓጽሞም ዝኸስከሱ ኣይከሰርናን ኢሉ ክሰርቅ ክሕሱ። እንታይ ትጽበ፣ እንታይ ወሪዱካ? ክትርከብ ክትፍንጣሕ መዋእል ኮይኑካ። ይኣክል ክትብል ዓመታት ኣሕሊፍካ። እንታይ ክኸውን ወገነይ ወገንካ፣ እንታይ ክኸውን ዓሌተይ ዓሌትካ? ኣብ ቃልሲ ዘሎ እዩ ናተይ ናትካ። ንናጽነትካን ሓርነትካን ዝወደቅካ፣ ነዚታት ክትድምስስ ዘይኮንካን ወፊርካ። ብሓንቲ ነጸላ እንዲኻ ተቐቢርካ፣ ኣብ ሓንቲ ጉድጓድ እንዲኻ ሰፊርካ፣ ኣርባዕተ ወለዶ ለሚስካ ጸኒትካ። ንምንታይ ሕድሪ ስውኣትና ንርስዕ? ኧረ ንምንታይ ኣብ መቃብሮም ንስዕስዕ? ንምንታይ ስግኦም ነሞክስዕ? ዘለዎ ሩባታት ደም እዩ ዝነብዕ። ብሻራይ ሸራኻ ክንጻወት ጥላዕ። እቲ መቃብሮም ቀጥታ እዩ ዝቕላዕ፣ ኣካላቶም ብቃንዛ እዩ ዝስላዕ። ሕድሮም ረሲዕካ ዝንበር ዝብላዕ፣ ደም ብላዕ፣ ደም ብላዕ። እንተ ሰሚርና ግን መቃብሮም ብርሃን እዩ ዝኹላዕ። ተፈላሊና በላዒና ኣይንጸውዕ። ሓደራ፣ ሓደራ፣ ሰሚርና ንበርትዕ። ፍቅሪ ስንቆም ኮይና ዘይንጸንዕ። ሓድነት፣ ሓድነት ሕላገቶም ኮይና ዘይንብርትዕ። ሽዑ ኢና ጸላኢና ንጥቅዕ፣ ገንበሩ ንወቅዕ። ሰንሰሎ ማይ ኣንታ በዓል ጋዕሲ፣ ተበገስ መንእሰይ ኣንታ በዓል ጋዕሲ፣ ርኢኻዮ ኣለኻ መራሕ ጃንዳ ከይሲ፣ ኣይከሰርናን ቢሉ ክሰርቅ ክሕሲ፣ ንፀሓይ ደይኮነን ሂቡካ እቲ ረማሲ፣ ንማዕበል ደይኮነን ሂቡካ እቲ ደምሳሲ፣ ንውሕጅ ሂቡካ እቲ ጎሳሲ፣ ንዓሳ ሂቡካ እቲ ጎራሲ፣ ንተመን ሂቡካ እቲ ነኻሲ፣ ንጥይት ሂቡካ እቲ ኮልሳሲ፣ ንመድፍዕ ሂቡካ እቲ መልዓሲ፣ ንዕርቃን ሂቡካ እቲ ገሳሲ፣ ንጥመት ሂቡካ እቲ ሃሳሲ፣ ጎላጉል ሃገርካ መሊእዎ ጋሲ። ንመን ትጽበ? ንመን ከ ተናሕሲ? እዋንካ እንዲ ነይሩ ትበልዓሉ ሓውሲ፣ ስቓይካ ግን በዚሑ ዘይሕረስ ጥንሲ። ሕረሲ ሃገረይ፣ ሕረሲ፣ ሕረሲ። ኣንታ እዛ ኤርትራና እኮ ወርቂ ዞቦ እንድያ፣ ወርቂ ዞቦ። ባሕርታታ መጃልቦ፣ ጎላጉላ መጋልቦ፣ ጎቦታታ መዛግቦ፣ ዓዲ ሓርሽ፣ ዓዲ ገንቦ፣ ዓዲ ስርናይ፣ ዓዲ ዒልቦ። ስለዚ ንሕና ንሓስቦ፣ ንሕና ንዛረቦ፣ ታሪኽና ከመይ ነንብቦ፣ ጉዳይና ከመይ ንስዕቦ፣ ንጸላኢና ከመይ ንሻብቦ። ንዓና ዘገድሰና፣ ንዓና ዝጠቕመና፣ እንታይ ሓሲብና ብዛዕባ ኤርትራና፣ እንታይ ሓሲብና ብዛዕባ ህዝብና። ውሕዳት እኳ ዘይበዝሓና እታ፣ ካብ ቁጽርና ዝበዝሕ ታሪኽና፣ ሰብ ከይሰልጠነ ዝሰልጠና፣ ነቶም ናይ ላዕልን ናይ ታሕትን ጸላእትና፣ ነቶም ዘጽንቱ ዘለዉ መንእሰያትና ነርእዮም መንነትና። ኣይንደናገር፣ ሓደ እዩ ዕላማና፣ ሸጥ መዓንጣና። የቐንየለይ። ሕቶ ነይሩ፣ ተላለዩና ትብል። ኣብኡ ኣለኹ ዶ? ሕራይ፣ እታ ሕቶ እሞ ባይ ክጅምራ፣ ኣነ እኳ ሕቶ እዩ ነይሩኒ እሞ፣ ሕጂ ግን ምልላይ፣ ኣነ ሕጂ ካብ ሃምቦርግ እየ ማለት እዩ። ግን ሃምቦርግ ኣውራጃ እንዲ ሓቀይ፣ ሽለስቪግ ሆልስታይን ናይ ክልቲኤን ማለት እዩ። ኣብዚ ሕጂ ግን ሽለስቪግ ሆልስታይን ኣብ ሰለስተ ከተማ ክንመላ ንሓስብ ኣለና። ስለምንታይ? ነቲ ህዝቢ ንምጉስጓስ ይጠቅመና ማለት እዩ። ኦኬ፣ ዶክተር ዘርኣብሩኽ ናይ ክልተ ኣውራጃ ማለት እዩ። በርሊን፣ ካልኣይቲ ብራንደንቡርግ። ሰሎሞን ሓውና? ተመስገን፣ ሚልዮን፣ ኪያራ። ሃብተኣብ። ሙንስተር፣ እስማዒል፣ ሽቱትጋርት። ያ። ኣነ እስማዒል መሓመድ ይበሃል። ካብ ኣይስሊንገን ማለት እዩ። ኣይስሊንገን፣ በዓል ቤት ከዓ ለምለም፣ ወዲ ለምለም መሓመድ ማለት እዩ። ሕጂ ብዛዕባ ፔተር ዘርአ ዝበልካዮ ማለት እዩ። ኣነ ባዕላቶም ኣብዚ ሕጂ ኡሉም ኣለዉ፣ ናይ ቮደንሰ ኣለዉ፣ ዝተፈላለዩ ብቴሌፎን ልክዕ ከምዚ መርዓ ኣለኒ እሞ ምጻእ በጃኻ ፕሪቫት ጉዳይ ናይ ሃገር ከሎ፣ ዝኣክል ኣነ ኩሉ እቲ ሓላፍነት ናተይ ሓቲመ ክመጹ ከም ዘለዎም ሎሚ እዚኣ ኣዋሃዲት ሽማግለ እቲ ቀዳማይ መድረኽ ናታ ኣብ ትጭርሸሉ እሞ ካልኣይ መድረኽ ጊሰን ትኣትወሉ ኩነታት ስለ ዘሎ፣ ስለዚ እቲ ዝኾነ ሰብ መጺኡ ኣብዚ ዝኾነ ስኽፍታታት ዘለዎ፣ ሕቶ ዘለዎ ክሓትት ይኽእል እዩ። ኢለ ብዙሕ ማሕፀንታ ዘለዎ ሃገራዊ ናተይ ሓላፍነት ኣውሪደ ማለት እዩ። እቶም ዝተፈላለዩ ኣውራጃታት ወኪሎም ዝመፁ ከማን ኩሉ ይኽእሉ እዮም፣ ባዕሎም ክዛረቡ ይኽእሉ እዮም ማለት እዩ። ስለዚ እቲ ኣበይ ኣለዉ እቲ ባድመት እምበር ኣለዉ። ኣብዚ ሰዓት እዚ ከዓ መፂኦም ክዛረቡ ክላለዩ ይኽእሉ እዮም። ሰላማት፣ ከመይ ጸኒሕኩም? ጽቡቕ ረኺብኩሞ ክትኮኑ ተስፋ ይገብር። ኣነ ስመይ ተመልሶ ገብረየሱስ ይበሃል። ካብ ርብዓይ ስፋለን ኮይኑ ዉፐርታል ዱሰልዶርፍ በዓል ናቱ ወኪል መፅእ ዘለኹ። ያ፣ ጽቡቕ። እቶም ተረፍኩም ምናልባት ንስኻትኩም ከዓ ተላለዩና። ቴንክ ዩ። ሽመይ እኮ መጀመርያ ነጊረ ነይረ፣ ተመስገን ይበሃል፣ ካብ ኣውግስበርግ እየ ማለት እዩ። ምስ ባለሙተንበርግ ከዓ ተማሃርኩሉ ግዛኣት ስለ ዝኾነ ፈልጦ እየ ማለት እዩ። ስለዚ ሕቶ ኣብቲያ ነይራ ሕቶ። በርከቶም ቅድሚ ምኻድኩም ስተን ዘለዋኹም ክፉታት ሕቶ ወዲእኹም እንተኸይድኩም ዘይተሓማመ ዓጻት እናዓጸናየን ማለት እዩ። ስመይ ሰለማዊት ኣስጎዶም እየ ዝበሃል። ካብ ማንሃይም ከባቢያን ማለት እዩ። ኣጋጣሚ ኣብቲ ጥርናፈና ድኽም ዝበለ ስለ ዝኾነ ሓንቲ መዓልቲ ጥራሕ ከዓ ስለ ተኣከብና ውክልና ኣይመረፅናን። ምስ ገለ ብፆተይ ተረዳዲእና ግን ኣነ ክመፅእ ተገይሩ ማለት እዩ። ግን ልክዕ እቲ ሓበሬታ ብባባ ዘርኣይ ኣብ ናይ ካላስሮ ግሩፕ ስለ ዘለኹ እየ መፂኣትኒ። ልክዕ እቲ ኣኼባ ንባደን ጉተንበርግ ጥራሕ ዝውክል ከም ዝኾነ እዩ እቲ ንዓይ ሓበሬታ በፂሕኒ። ብኸምኡ መሰረት ከዓ ብዙሓት ብፆትና ካብ ራይንፋልስ ኣብ ካዛስላውተን ዝበሃል ኣሎ ዘይመፁ ኣለዉ ማለት እዩ። ንመፃኢ ግን ተስፋ ገብር ኮንታክት ክገብር እየ ምስ ኣሕዋተይ። ብዓቕመይ ዘፍቅዶ ከዓ ነቶም ኣነ ዝፈልጦም ከተማታት ክፅምበርዎ ከም ዘለዎ ክገብር እየ። ናተይ ሕቶ ግን ህዝቢ ኤርትራ ዋጋ ምኽፋል የድልዮ ኣሎ። ንእሽተይ ዋጋ። ህዝቢ ኤርትራ ኣብ ውሽጢ ዘሎ ተጨኪኑ ኣሎ። መሪርዎ ኣሎ፣ ሓገዝ ዝደሊ ኣሎ። እንታይ ኢና ክንሕግዞ? ዋጋ ናይ ገንዘብ፣ ዋጋ ናይ ግዜ ጥራሕ እዩ ዝሓተና ዘሎ። እኹል ዓቕሚ ሰብ ኣለና፣ እኹል ሰራዊት ኣለና። ወላ ሓንቲ ዓቕሚ የብሉን፣ ዝድግፎ ሰብ ከዓ የብሉን። ፈርዩ ጥራሕ ይነብር ኣሎ ህዝብና። ምስ ሰራዊትና ከመይ ንራኸብ? እንታይ ከነበርክት? ንኣብነት ኣነ ናይ ኣክሽን ሰብ እየ፣ ድልውቲ እየ፣ ብገንዘበይ ብጉልበተይ። ኣነ ንዓኹም 40 ድዮም 50 ድዮም ወተሃደራት ክንቃለስ ኢና ኢለ እንድሕር ኣምፅአ ብደረጃ ጀርመን ወይ ብደረጃ ዓለም መን ይሕግዘኒ? እንታይ ዓቕሚ ኣለኩም? ንስኹም ኩላኩም ናይ ከተማታት ኢኹም። ክንደይ ዓቕሚ ሰብ ኣለኩም? እንታይ ዓቕሚ ሰብ ኣለኩም? ብምንታይ ዝቃለስ ዓቕሚ ሰብኩም ክትፈልጡ ክትክእሉ ኣለኩም። ኣነ ምሳይ 40 50 ኣለውኒ። ካብቶም 40 50 ግን ሓሙሽተ ሰብ ጥራሕ ኢና መስዋእቲ ንኽንከፍል ዘለና። ሪል ማለት እዩ። ህዝቢ ኤርትራ ክቃለስ ኣይደልን እዩ። ነዚ ዘይንቡር ህይወት ከም ንቡር ዝወሰዶ እዩ። ስለዚ እቶም ናይ ኣክሽን፣ እቶም ክንቃለስ ንኽእል ኢና ትብሉ ርኸቡኒ፣ ሓቢርና ከዓ ህዝብና ነድሕን። ክልተ ለበዋ ርድእት እያ ማለት እዩ። ሕቶ፣ ናብ ርእይቶ ኢኹም ትኸዱ ዘለኹም፣ ግን ንኹሉ ሕጂ ክንከፍት ኢና ናይ ግድን። ኦኬ። መጀመርታ ስመይ ዳንኤል ተስፋ ይበሃል። ዝመጻኹሉ ዓዲ ኸኣኒ ካብ ከተማ ሙልሃይም፣ ምምሕዳር ከባቢና ኸኣኒ ፍራይቡርግ ማለት እዩ። መጀመርታ፣ ንኻልኣይ ግዜ ናብ ስቱትጋርት ንመጽእ ኣለና። ንኻልኣይ ግዜ ፍረ ዝረኸብናላ፣ እንታይ እሞ ክብላ እየ? ካልኣይ ግዜ ፍረ ዝረኸብናላ መዓልቲ እውን ኮይና ረኺበያ። ቅድሚ ሕጂ ኣብ ዕለት 6 ወርሒ 6 ኣብ ካልእ ቦታ ኮይኑ፣ ግን ኣጋጣሚ ኣኼባ ሰልፊ ጌርኩም ዝነበርኩም መጺና ነርና ስቱትጋርት ማለት እዩ። ብደረጃ ባተን ቦትን እምበር፣ እንታይ ዓይነት ኮሚቴ ኣቑምና ኩላትና ኣብ ሓደ ኮሚኒቲ ንመጽእ፣ ተዘራሪብና ነርና። ልክዕ እታ ዝደለናያ ሕቶ ከኣኒ እዛ ናይ ሎማዓንቲ ኮይና ረኺበያ ማለት እዩ። እዛ ናይ ሎማዓንቲ ግን ካብኡ ፍልይ ዝበለት ብደረጃ ጀርመን ኮይና ጸኒሓትኒ። እዚኣ እታ ምስጋና። እንደገና ከምኡ እውን እቶም ነዚ ማስ ሜድያ እዚ ክበጽሓና፣ ነዚ ሓበሬታ እዚ ብኣካል ናብ ሞባይልና ክመጽእ ትልእኹልና ወገናት ኩላትኩም ከመስግነኩም እፈቱ። ንባዕሉ ከም ኣክቲቪስት ዘካርያስ ክብረኣብ ሓውና ማለት እዩ። ኣዝየ የመስግነኩም። ካብዚ ብምቕጻል ግን ብደረጃ ጀርመን ከምዚ ክንገብር ካብ ተዳለና፣ ብደረጃ ኤውሮጳ ሕብረት ከ እንታይ ክንገብር ፕላን ኣለኩም? እቲ ራእይ ናትና ወይ እቲ ራእይ ኢልኩም ኣብዚ ከተርእዩና ዝጸናሕኩም ሕግታት ኣስፊርኩሞ ዘለኹም፣ ምስ ስዊዘርላንድ፣ ምስ ሽወደን፣ ምስ ዓዲ እንግሊዝ፣ ምስተን ካልኦት ሃገራት እውን ኮንፈረንስ ክንገብር ከም ዘለና፣ ኣብአን እውን ምሁራት ኣካላት ኤርትራውያን ከም ዘለውና ርኢና ኣለና። ከምኡ እውን ብደረጃ ኣሜሪካ፣ እተን ካልእ ሃገራት እውን ኣሎ ማለት እዩ። ካብኡ ብፋይናንሻል ሓገዛት ዘድልየኩም እውን፣ ሓገዛት እውን የድልየኩም እዩ። ካባና ዋላ ሓደ ዝወፀ ሓገዝ ክሳብ ሕጂ የለን፣ ዝተገበረልኩም ማለት እዩ። ንባዕሉ ክንመፅን ክንከይድን ክንደይ ወዲእና ኣለና። ሰዓት 5 ወጋሕታ ምስ ተሳእና፣ ሰዓት 10 ዝኣትና ናይ 5 ሰዓት፣ ሕጂ እውን ክንምለስ 5 ሰዓት ክወስደልና ማለት እዩ። ካልኣይ፣ ነቲ መንእሰይ ኮሚኒቲ፣ ሓውና ሰሎሞን፣ ያ፣ ከምዚ ናይ በዓል ሰሎሞን ገይሮሞ ዝነበሩ ቅድሚ ሕጂ ኣብ ካዛስላውተርን ናይ ፈስቲቫል ናይ ምጅማር ብረታዊ ቃልሲ ገይሮም ነይሮም። ብዙሓት ከተማታት ብመሰረት ኩዕሶ ተኣኪበን ነይረን። ብድሕሪ እቲ ኩዕሶ ከዓኒ ሰሚናር ነይሩ፣ ናይ ትምህርቲ ፖለቲካዊ እውን ኩሉ ነይሩ ማለት እዩ። ኣዝዩ ደስ ኢሉና። ካብ ዝተፈላለያ ከባቢ 12 ከተማታት መፅየን፣ መንእሰያተን ሒዘን ክሳብ ከባቢ 20፣ 14 ዝወሓደት ከተማ ኣባላታ ሒዛ መፅያ ክሳብ 300፣ 400 ንኸውን ካብዚ ዝዓቢ ኣዳራሽን ካብዚ ዝዓቢ ፈስቲቫልን ኣካይድና ነርና። ነቲ መንእሰይ ክንእክቦ እውን ብከምዚታት ዝሓዝኩሞ ፕላን ከ እንታይ ኣሎ? ካልኣይ፣ እዚ ናትና ጀሚርኩሞ ዘለኹም ናይ ይኣክል ብሃገረ ጀርመን ወይ ብደረጃ ጀርመን ሕጋዊ መሰረቱ ንህዝቢ ኤርትራ ወይ ነዞም ኣብ ዘለና ጥራይ ድዩ ዘመልክት፣ ዋላስ ብሕጊ ጀርመን እውን ዝኾነ ዓይነት ጸቕጢ ከይመጸኩም ንዓኹም እንታይ ሕጋዊ መሰረት ዝወሃብኩሞ ኣሎ? ዝሕተተልኩም ኣካል ከ ወይ ዝሕተተልና ኣካል ከ ንሃና መን እዩ? ካልእ እቲ ንዓና ንኤርትራውያን ንምጽናት ወይ ንምጥፋእ ዘይተገበረ ወይ ዘይተሰርሐ የለን። መፈጠር ናይ ካብ ምንታይ ዓይነት መሬት ተፈጢርና ኣነ ዝገርመኒ እዩ። ኣነ ወዲ 25 ዓመት እየ። ታሪኽ ኣይፈልጥን እየ፣ ግን ካብ ኣቦሓጎታተይ ጥልያን መጺኡ ከጥፍኦም፣ እቲ ሓደ መጺኡ ከጥፍኦም፣ ግን ኣይጠፋእናን ኣይንጠፍእን እውን ኣለና። እዚ ዘጥፍኣና ዘሎ ሓደ ስርዓት እዩ ንብል ኣለና። ሓደ ስርዓት ኣይኮነን፣ ባዕዳውያን መጺአን ከጥፍኣና ዘይከኣላ ደኣ ንሱ ከመይ ኢሉ ኣጥፊእና እንድሕር ኢልና ግን ፍትወት ነብስና ማለት እዩ። መንእሰያት ኣብ ክንዲ ኣብ ጉዳይ ሃገርና፣ ጉዳይ ነብስና፣ ጉዳይ መጻኢና ኣተኲርና ንሰርሕ፣ ኣብ ጉዳይ ዝተፈላለዩ ማስ ሜድያን ኮለል ክንብል ንውዕል ኣለና። ሕጂ እዞም ኣብዚ ዘለና 50 ንኣክል ኢና። ኣብ ቲክቶክ፣ ኣብ ካልእ፣ ኣብ ላይቭ ትኸይድ ግን ክሳብ 5000 ዝኾኑ ናይ ሓደ ሰብ ትርእዮ። እዚ ኸ ንመጻኢና እንታይ እዩ ክጠቕመና ንዓና ከም ኤርትራውያን ወይ ከም ሕብረተሰብ? ኣብቲ ናይ ዋሕዲ ደቂ ኣንስትዮ ከኣ ንምንታይ ኣይመጻን ኣለዋ? ቁሩብ ናትና ሕመቕ እውን ከይህሉ። ኣብስና ኣንስትና ኣለዋ፣ የዕሩኽትና ኣለዋ፣ ካልእ ነገር እውን ኣሎ። ምሳና ክትመጽን ክትሳተፍን ቃል ጓል ኣንስተይቲ ከኣ ኣብዚ ዓዲ ሓደ ካብቲ ዝዓበየ መፍትሕ ናይ ጀርመን እዩ። ንጓል ኣንስተይቲ ዘየማእከለ እንተኮይኑ ተሰማዕነት ኣይተፍረስን እዩ። ኣራይ፣ ይስማዕ ኣለኹ ድየ? ኣነ ጎይቶም ተኪ ይበሃል። ካብ ከባቢ ሎረኽን ከባቢኣን እየ መፅየ። ሎማዓንቲ በዚ ተኣኪብናዮ ዘለና ብጣዕሚ ሕጉሳት ኢና። ብፍላይ ብዶክተር ሃብተማርያም ዝቐረበ ቅርፂ ናይ ቃልሲ ዝሃበና መብርሂ ብጣዕሚ ፅቡቕ ነይሩ። ምኽንያቱ ካብቲ ዝነበረ ንሕና ንፈልጦ ስርዓት ማለት እዩ፣ ካብቲ ብላዕሊ ኮይኑ ግበር ኣይትግበር ዝብል ትእዛዝ ካብ ዝህብ እንታይ ክገብር ዝብል መሪሕነት ክፍጠር ከም ዘለዎ እዩ ኣርእዩና። ካልኣይ፣ ንሕና ኤርትራውያን፣ ኤርትራዊ ብኤርትራዊ ጥራይ ሽግር ክፈትሕ ዝብል ኣምር ኣሎ። እዚ ብኤርትራዊ ጥራይ ሽግር ክፍታሕ ክብድ ዝበለ እዩ። ምኽንያቱ ተደናገፅቲ፣ ተቓለስቲ፣ ብሃገራት ዓለም ተፈላጥነት ክነጥርስ እንታይ ምድላዋት ዝገበርኩም ኣሎ? ሓገዛት ናይ ካልኦት ሃገራት ከ ብኸመይ ኮሚኒኬሽን ክገብር ይኽእል? ነዚ ናይ ናትና ናይ ህዝባዊ ምንቅስቓስ ይብል። የቐንየለይ። ቀዳመይቲ ብፍላይ ንኣበርክቶ መንእሰያት ብኸመይ ክጥርነፉ ይኽእሉ፣ ሰሌ እውን ኣልዒልዎ ስለ ዝነበረ፣ ወስኸላ። ኣይ፣ የቐንየለይ። ኣነ ሰሎሞን ፀሃየ ይበሃል። ካብ ከተማ ካይዘርስላውተርን መፂአ ኣለኹ። ከምዛ ሓውና ዝበላ ኣገዳሲ እዩ። ኦፍ ኮርስ፣ እቲ መንእሰይ፣ ብዘይ መንእሰይ ኣይሰርሕን እዩ። ኩላና ኣብዚኣ ዘለና እቶም ዓበይቲ ባይታ ኣንፂፎምልና ፀኒሖም፣ ንሕና ማለት እቲ ባይታ ተጠቂምና ኢና ንኸይድ ዘለና። ንመንእሰይ ክትጥርንፈሉ ትኽእል መንገዲ ብዙሕ መንገዲ ኣሎ። ሓደ ካብኡ እቲ ዝበሎ፣ እቲ ማሕበራዊ ህይወት ኣገዳሲ እዩ። ምክንያቱ ኣብቲ ማሕበራዊ ህይወት ክትጥርንፎ ዘይትኽእል እንተኾንካ፣ በቲ ኢንተረስት ናቱ ክትመፆ ኣለካ። ንኣብነት ናይ ስፖርት ንባዕሉ ሓደ ኣገዳሲ ክስታይ እዩ። ስነ ጥበብ ወላ እቲ ምዝንጋዕ ንባዕሉ ኣገዳሲ ነገር እዩ። እሱ ከየቐደምካ ብኻልእ ክትጥርንፎ ኣፀጋሚ እዩ። ምክንያቱ ሰብ ናቱ ረብሓ እዩ ዘቐድም ኩሉ ግዜ። ካብቲ ሓቂ ክንርሕቕ ኣይንኽእል ኢና። እቲ ዘገድስ ግን፣ እቲ ቀንዲ ኣገዳሲ ኩሉ ግዜ፣ ማዕረ ክንደይ ኢና ውፉያት ኣብ ከምዚ ቃልሲ።